ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ናይ ሎሚ ምሸት መደብና መደብ ደቂ ሓደ ልቢ ኸኣ በዚ ናይ ሎሚ ምሸት ኣርእስቲ ሒዝናያ ዘለና ብኡ ክነምስ ኢና። ናይ ሎሚ ምሸት ኣርእስትና እንታይ እዩ? ኩሉ ሰብ እንታይ እዩ? ፍረ ጻምኡ እንታይ እዩ? ካብ ዝዘርኦ እዩ ዝዓጽድ። ምኽንያቱ ፍረ ጻማ ናይ ነፍሲ ወከፍ ኤርትራዊ ካብ ኢዱ እዩ ዝኽፈል። ስለዚ ኢድና እንታይ ዝመስል ንሕና? ኢድና ኸ እንታይ ክኸውን ኣለዎ? ወይ ዕዮና እንታይ እዩ ዝመስል? ዕዮና ኸ እንታይ ክኸውን ኣለዎ? ምኽንያቱ ካብ ዝዘራእናዮ እንድሕር ንዓጽድ ኮይንና ኩሉ ግዜ እንታይ ኢና ክንገብር ዘለና? ወይ ፍረ ጻማና ካብ መን ኢና ንኽፈል? ካብቲ ኢድና ዝዓየዮ፣ ካብቲ ግብርና ዝዘርኦ። ስለ ዝኾነ ሲ ናይ ሎሚ ምሸት ሲ ኣብዛ ኣተኩር ኣቢልና ኢና ክነምስ እሞ ሰናይ ምክትታል። ሓንቲ ሙዚቃ ክደግመኩም እየ፣ ሃይ ስጋዕ ትብሉኒ። ከምቲ ልሙድ ከኣ ኣብቲ ኣርእስትና ክንምለስ ኢና ማለት እዩ። ሕራይ። ኦኬ። ኦ ኖ፣ ኦ ኖ፣ ኦ ኖ፣ ኦ ኖ፣ መን ኢሉ? መን ኢሉ? ኦኬ። ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉድኣት ምዝላቕናስ ሓፋሽ ዘደነቑ። ካብ ጎልጎል ወሲዶማ ኢደይ፣ ሕጂ ሓሪማትና ኢደይ፣ ሕጂ ሓሪማትና ኢደይ። ተዱና ኣላ ናብኡ ተተኺላ፣ ኣብ ዝኾነ ስፍራ፣ ኣብ ዝኾነ ቦታ፣ ንስራሕ ድልውቷይ ብዝላ መሰታ። ኢድም ከይበላ ናይ ቁር ዛዕዛዕታ፣ ዋጋ ከይሓበቶም ናይ ሬሳ ተሲታ። ስራሓቱ ፍጽዋይ የለን ዝማጎታ። ነምሓሩ ዘጥፋቶም ንመሬት ውዒታ፣ ንገዝገዝ ከድተው ተሓቢኡ ባይታ። ታንክታት ወድያተን ታሪኻዊ ዛንታ። ካብ ጎልጎል ወሲዶም፣ ኣይ፣ ኣታ፣ ኣታ፣ ኮይና እንታይ ጌርናኩም ኣታ? ኣይበሓሊ፣ እሳት ኣቢቡ ናብ ኩሉ ዘዋሪ፣ ፈጺሙ ዝሓይዋይ፣ ፈረስ ካብ በሪ። በሉ ኣብኡ ከለና ክንቅጽል ኢና። ሕራይ። السلام عليك يا محمد. ورحمة الله وبركاته. وبركاته. كيف حالك؟ عيد مبروك. الحمد لله، السلام. الله يبارك فيك، الله يبارك فيك علينا وعليك. مرحبا بك، مرحبا بك. ርሑስ ሓድሽ ዓመትን በዓል ልደትን ይግበረልና። ኣሜን፣ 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 ኣሜን። ኣሕቢሩ፣ ኣሕቢሩ፣ ኣሕቢሩ። ብዙሕ ምዑት ህዝብን ጅግና መንግስትን ጅግና ሰራዊትናን። ኣሜን፣ ኣሜን። مرحبا بك، مرحبا بك ሓምድ፣ مرحبا بك. ደሓን ዶ? ከመይ ኣለኹም? كله خير بس، كله خير، كله خير، كله خير، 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 الحمد لله بس. ትብል ዘላ። ኣርእስትና እንታይ እያ ትብል ዘላ? ኣርእስትና ኩሉ ሰብ ማለት እዩ፣ ኩሉ ሰብ ካብ ዝዘርኦ እዩ ፍረ ጻሙ ኢና ንብል ዘለና። ዕዩኡ ማለት ካብ ዝዓየዮ እዩ። ፍረ ጻማ ኢዱሲ ካብ ዝዓየዮ እዩ ዝኽፈል ኢና ንብል ዘለና። እሞ ዕዮናስ እንታይ ይመስል? ወይ ግብርናስ እንታይ ይመስል? ወይ ዘርእናስ እንታይ ይመስል እዩ ዘሎ? እወ፣ ድምፅኻ ትሒቱ ስለ ዘሎ ብዙሕ ኣይሰምዐካን ዘለኹ። ሕጂ ኸ ይሰምዓንን ኣለኻ? كلمتين ሃበኒ ደሓር፣ ካባ كلمتين ሃበኒ። ሕራይ፣ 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 ሕራይ። እወ፣ لأنه ድምፅኻ ትሒቱ እዩ። ካልኣይቲ ሞባይል ክህልወካ ከሎ ይስማዕ ኣጸቢቑ። ሓንቲ እንድሕሪ ኮይና፣ ድምፅኻ ትሒቱ ይስማዓካ። ሕራይ እሞ ደሓን ድሕሪ ዘይሰምዓኒ ኣለኻ፣ ምናልባት ኣብ ዳሕራይ ግዜ ዕድል ክበካ። ኣብ ዳሕራይ ግዜ ዕድል ክበካ። ሕራይ በል፣ ሕራይ። المهم፣ ዮሃና፣ ዮሃና ንህዝቢ ኤርትራ፣ ንሓይልታት ምክልኻሉን መንግስቲ፣ ምዑት ጅግና መንግስቲ ኤርትራ ይብሎ፣ ክብሎ ይፈቱ حبيبي። مرحبا بك، مرحبا بك. شكرا، شكرا، شكرا ሓምድ፣ شكرا، شكرا. يعطيك العافية. شكرا. እዚ ድስቲ ሰሪቑ ገለ መለ፣ يعني እዞም ዝሕስዉ ዘለዉ እዞም ሓሰውቲ፣ ናይቲ ቅድም ሰራዊቶም ዝገበረና ክሽፍኑ ኢሎም ኣብ መሕበኢ ክኮነሎም ኢሎም እዮም እሞ፣ يعني ዝሕስዉ ዘለዉ እምበር፣ ፈጺሙ ሓደ ዝኣምን ሓሶት ኣይኮነን يعني ዝሕስዉ ዘለዉ። ዝእመት ሓሶት ኣይኮነን ዝሕስዉ ዘለዉ ሓሰውቲ። ሕራይ ሓምዛይ፣ ሕራይ ይሰምዑኻ ኣለዉ። ምናልባት ማሕበር ለማኖ ትግራይ ይሰምዑኻ ኣለዉ። ሕራይ ሆነገይ حبيبي፣ ሕራይ በል፣ ቻው በል፣ ደሓን ሕደር። مرحبا። ኣብ መጨረሻ ممكن ክድውለልካ እየ። ሕራይ፣ مرحبا، مرحبا، مرحبا. شكرا. ሕራይ፣ ሕራይ። ሕራይ፣ ሕራይ። ካልኦት እንተሎ። ሕራይ፣ እምበኣር ሃይ ዝበልኩም ካልእ የለኹም። ፍረ ጻማኻ ከም ዕዮኻን ከም ኢድካን ዝብል ኣርእስትና፣ ኩሉ ግዜ ፍረ ጻማኻ ከም ዕዮኻን ከም ኢድካን እዩ። ሕጂ ዕዮና እንታይ ይመስል? ኢድና ኸ እንታይ እዩ ዝመስል? መጀመርያ ብምሉእኹም ሰላም፣ እቶም ሕጂ ትኣትዉ ዘለኹም ካብ ኤ ስጋዕ ዜድ፣ ካብ ራስ ቄሳር ክሳብ ራስ ዲመራ ማለት እዩ። ሕጂ ምናልባት እቲ ፍረ ጻማኻ ወይ ካብ ዕዮኻ ካብ ኢድካ ክንብል ከለና፣ ኣብ ኩሉ ኣብ ማሕበራዊ እንከላይ ንሕና ክንጥቀመሉ ኢለ ሎሚ ምሸት ገለ ደዳለኽዎ ስለ ዘሎ ብእን ክነምስና ማለት እዩ። ነፍሲ ወከፍ ሰብ ተፈጥሯዊ ማለት እዩ። ጠላም ሰብ እንታይ ኮይኑ እንታይ እዩ? ጠላም እንድሕር ኮይኑ እንታይ እዩ? ይጥለም። ካሕዳም ተኾይኑ ኸ ይከሓድ። ከዳዕ ተኾይኑ ይኽዳዕ። ሰራቂ ተኾይኑ ይስረቕ። ሓሳዊ ተኾይኑ ይሕሰዎ። ዘይናቱ ዝምነ ተኾይኑ ኸዓ እቲ ናቱ ፍረ ጻምኡ ኸዓ ካልኦት እዮም ዝምነይዎ ማለት እዩ። ስለዚ ሕጂ ነፍሲ ወከፍ ወዲ ሰብ ካብ ዕዮ ኢዱን ካብ ተግባራቱን እዩ ዝነብር ማለት እዩ። ስለዚ ንሕና ኤርትራውያን ካብ ምንታይ ኢና ዘለና? ነፍሲ ወከፍ ማለት እዩ። ሕጂ በዚ ምናልባት መምሃሪ ናይ ግበርካ መምሃሪ ናይ ክልኣኻ ንዝበሃል ምናልባት ኣስፍሕ ኣቢልና እንድሕር ርኢናዮ ቅድም በቲ ማሕበራዊ ህይወትና እንከላይ ክጠቕመና ነፍሲ ወከፍ ሰብ ኣብ መዓልታዊ ህይወቱ እንታይ እዩ ዝመስል ሰብ? እንታይ እዩ ዝምነ ሰብ? ሕጂ እዚ ክንብል ከለና ሕጂ ነፍሲ ወከፍ ኤርትራዊ እንታይ እዩ ዕዮና? እንታይ እዩ ኸ ድመስል ናትና? ስነ ሓሳብና ኸ እንታይ እዩ? ወይ ድሌትና ኸ እንታይ እዩ? ሕጂ ኦኬ፣ እሞ በዚ እሞ ረብሸና ኣሎ። ኦኬ፣ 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 ሶሪ፣ ሶሪ። ኦኬ። ኦኬ። ስለዚ ሕጂ ነፍሲ ወከፍ ፍረ ጻማና ክንክፈል እንድሕር ኮይና፣ እንታይ ዝመስል ናትና ፍረ ጻማ ማለት? ፍረ ጻምኡ ሰብ ነፍሲ ወከፍ ካብ ገዝኡ፣ ካብ ህይወቱ እዩ ክብገስ ዘለዎ። ዝኾነ ሰብ፣ ዋላ ንሓዉ፣ ዋላ ንጎረቤቱ፣ ዋላ ነዲኡ፣ ዋላ ነቡኡ፣ ዋላ ንዓርኩ፣ ዋላ ንበዓልቲ ቤቱ፣ ዋላ ንበዓል ቤታ፣ ዋላ ንወዱ፣ ዋላ ንወዳ። ሕጂ ነፍሲ ወከፍ ንሕና ኣብዚ እንታይ እዩ ምናልባት እንድሕር ኢልና፣ ብሓፈሽኡ ክጠቕመና ስለ ዝደለኹ ኣስፍሕ ኣቢለ፣ ቅድም ግን ኣብቶም ጠላማትን ካሕዳማትን እንታይ፣ ንሕና ኸ እንታይ ድብል መተን መልሲ ክንረኽበሉ ማለት እዩ። ጠላም እንታይ ማለት እዩ? ጠላም ክሳብ ዝደልዎ ድሕንክስ እዩ። ጠላም ማለት ክሳብ ዝደልዎ ድሕንክስ እዩ። ምስኪን ይመስል፣ ለዋህ ይመስል፣ ሕያዋይ ይመስል። ምስ ደለዎ ግን እንታይ እዩ? ንኽጠልም እቲ ቀዳማይ ጽርግያ ናቱ ወይ ዕማም ናቱ እዩ። ንኣብነት ምናልባት ሕጂ ኣብ ማሕበራዊ ህይወትና እንከላይ ክንጥቀመሉ ስለ ዝደለኹ እየ፣ ኣነ መን እየ ኢልካ ንነብስኻ እንተሓቲትካያ፣ ሰብ ኣብዛ ዓለም ክፍጠር ከሎ ናይ ስጋ ስለ ዝኾነ ክሓልፈሉ፣ ክህብትም፣ ጽቡቕ ክረአ፣ ክብልጽግ እዩ ዝደሊ። ግን ንስኻ ኸ መን ኢኻ? ምኽንያቱ ክትህብትም እንድሕር ኮንካስ ከመይ ጌርካ ኢኻ ትህብትም? እንዳጠለምካ፣ እንዳሓሰኻ፣ እንዳሰረቕካ፣ እንዳበደልካ ድዩ ትህብተም? ኩሉ እቲ ንስኻ ትገብሮ ዕዮኻ ካብኡ ኢኻ ትኽፈል ንስኻ። ኣብ መጨረሻ ወላ ከምዚ ናይ ጻጸ ኣኩቦ፣ ኣኩቦ፣ ኣኩቦ ጠላም እንድሕር ኮንካ ክትጥለም ኢኻ። ጠሊምካ፣ ሓሲኻ፣ ሰሪቕካ ብዙሕ ኹምራ ገንዘብ ክትእክብ ትኽእል ኢኻ፣ ብዙሕ ፓላሶ ክትሰርሕ ትኽእል ኢኻ፣ ግን ከምኡ ይኩን። ወላ ኣብ ማሕበራዊ ህይወትና ንሕና ክንጥቀመሉ እንድሕር ኢልና፣ ኣነ ምስ ወልዳት እንታይ ይመስል ኣነ? ኣብ ፋሚሊ ናይ ወልዳት እንታይ ይመስሉ? ፋሚሊ ናተይ ከ እንታይ ይመስሉ? ኣብ ዝኾነ ሰብ ማሕበራዊ ህይወት ዓርክኻ፣ ሓውኻ፣ ሓብትኻ፣ ዋላ ነፍሲ ወከፍ ምጥልላምን ምክድዳዕን እንድሕር ኣሎ፣ ኣብቲ መጨረሻ ንሱ ጠላም እንታይ እዩ? ይጥለም እዩ። ከዳዕ እንታይ እዩ? ይኽዳዕ እዩ። ሓሳዊ እንታይ እዩ? ይሕሰወሉ ኸዓ ንሱ። ምኽንያቱ ፍረ ጻሙ እዩ ክበልዕ። ሓሳዊ እንድሕር ኮይኑ እንዳዳናገረ ዝነብር ሰብ ኣብ መጨረሻ ኩሉ እቲ ሓሶት ናብኡ እዩ ዝግምጠል። እንድሕር ሓደ ጠላም እናጠለመ ዝነብር ኣብ መጨረሻ እታ ጥልማት እታ ጉድጓድ በዓል እዩ ዝኹዕታ። ሕጂ ንሕና ኣብ ምንታይ እዩ ዝሕሸና ደኣ? ንናትና ፍረ ጻማስ እንታይ ክኾን ኣሎ? ኣብ ሓቂ ዝተመርኮሰ፣ ኣብ ሓልዮት ዝተመርኮሰ፣ ኣብ ፍቕሪ ዝተመርኮሰ፣ ንስኻ ንደቂ ሰባት ዘይምብዳል፣ ኣብ ናይ ደቂ ሰባት ዝኾነ ይኹን ክድዓትን ጥልመትን ዘይምስታፍ። ስለዚ ንስኻ፣ ምኽንያቱ፣ ንስኻ ክትነብር ወይ ከዓ ክትበልዕ እንድሕር ኮንካ ዕዮ ናይ ኢድካ ኢኻ ትበልዕ። ዕዮ ኢድካ እንድሕር ትበልዕ ኮንካ ዕዮኻ እንታይ እዩ? ፍረ ጻማኻ ክትበልዕ እንድሕር ኮንካስ እንታይ ዓይነት ፍረ ጻማ እዩ ዘለካ? ወይ ደለክ ወይ ደለና? ኣብ ሓቂ ዝተመርኮሰ እዩ ዘሎ ክኸውን ዘለዎ ንክትነብር እንድሕር ኮንካ። ምኽንያቱ ሓደ ገዛ ክስርቶ ከለኻ መሰረት ክህልዎ ኣለዎ። ንኣብነት እዚ ብምሉእ ናይ 300 ዓመት ንበሎ፣ ናይ 100 ዓመት ንበሎ ህንጻታት ኣብ ዝኾነ ዓዲ እንድሕር ርኢና፣ ሚዝየም ቅርስታት ተባሂሉ 300 ዓመት፣ 1000 ዓመት ዝገበረ ገለ መለ እንታይ ኮይኑ ይፈርስ? መሰረት ስለ ዘለዎ እዩ። መሰረት ናትካ ኸዓ ሓሶት እንድሕር ኮይኑ ብሓሶት ኢኻ ትጠፍእ። ጥልመት እንድሕር ኮይኑ ብጥልመት ኢኻ ትጠፍእ። ስርቂ ተኾይኑ ኸዓ ብስርቂ ኢኻ ትጠፍእ። ፎር ኤግዛምፕል፣ ሓደ ዓቢ ንሕና ከም ማሕበራዊ ህይወት ኮይና ኣብዚ ጎረቤትና ዝነበረ ቁንጮ ናይ ማሕበር ለማኖ ትግራይ እንተወሲድና ማለት እዩ። ሕጂ እዚ ቁንጮ ማሕበር ለማኖ ትግራይ ክስረት ከሎ እንታይ እዩ? ብሓሶትን ስርቅን ጥልመትን ክሕደትን እዩ። ሃሎ። ሃሎ። ቻቹ፣ ከመይ ውዒልካ? እወ፣ መርሓባ ሓቢቢ። ቀጽል፣ ትከታተለና እንተለኻ ኣብ ላይፍ ኢና ዘለና። እወ፣ ሕጂ ኣትየኩም ኣይ ብዙሕ ኣይኮንኩን። ሕጂ ግን ክሰምዓ እሞ፣ ክከታተላ እየ ዝብለካ። ሕራይ፣ ሕራይ ሓቢቢ፣ ሕራይ። መርሓባ። ሕራይ፣ ሕጂ፣ እንድሕር ኢልና ምናልባት ሕጂ ከመይ እዩ ምናልባት ከም መምሃሪ ክትጥቀመሉ ኣለካ። ዋላ መሬት መጽሓፍ እዩ፣ ዋላ ሰብ መጽሓፍ እዩ፣ ጎረቤትካ መጽሓፍ እዩ። ሃገራት እንድሕር ኣለዋ እቲ ጎረቤትካ መጽሓፍ እዩ። ካብአን ክትመሃር ግድን መጽሓፍ ዝተጻሕፈ ሰብ እኮ እዩ ዝጽሕፎ ነቲ ጽሓፍ። ነቲ ንስኻ ዝተጻሕፍካዮ ንስኻ ተንብቦ። ታሪክ ክመሃር እንድሕር ኮይኑ ኣነ ካብ ትግራይ ብዙሕ ታሪክ ኣሎ ክመሃር እየ። ዓቢ መጽሓፍ እዩ። ካብ ሊብያ ብዙሕ ክመሃር እየ፣ ምኽንያቱ ዓቢ መጽሓፍ እዩ። ካብ ሱዳን ብዙሕ ክመሃር እየ፣ ዓቢ መጽሓፍ እዩ። ጥራይ እንታይ ክህልወኒ ኣለዎ? ሰፊሕ ኣእምሮ ክህልወኒ ኣለዎ። ሰፊሕ ኣእምሮ ንኸባቢኡ እዩ ደንብብ። ስለዚ ጥራይ ብወረቐት ዝተጻሕፈ ሓሶት ይኹን ሓቂ ዘይኮነ፣ እቲ ከባቢኻስ እንታይ እዩ ዝመስል? ንኣብነት ኣብዚ ጎረቤትና እንድሕር ከይድና ከይደኸምና ማለት እዩ፣ ክምስረት ከሎ ናይ ስርቅን ናይ ቅትለትን እንድሕር ነይሩ፣ ኣብ መጨረሽኡ ኸዓ እቲ ህይወቱ እንታይ እዩ? ብስርቅን ብቕትለትን እዩ ዝጠፍእ። ወያነ ክትምስረት ከላ ካብ መሰረቱ ሰላማውያን ሰባት እንዳቐተለት፣ ሰላማውያን ሰባት እንዳሓረደት፣ ሰላማውያን ሰባት ንብረቶም እንዳዘመቱ፣ ኣብነት ኮለል ከይበልና 200 ኤሪትራውያን ሰብ ጸጋ፣ ሰብ ሃብቲ ንብምልኦም ንብረቶም ወሲዳ፣ ጥሪቶም ዘሚታ፣ ደሓር ሓሳብ መጽዩ። እቲ ሓሳብ እንታይ እዩ? ገንዘብ ኤሪትራውያን ወሲድካ ብሱር ሃሪስካ ኣይሕደር። እንታይ ክግበር ኣለዎ? ክጽውዑ ኣለዎም፣ ጸዊዕኻ ኸዓ ክርሸኑ ኣለዎም ተባሂሉ። እዚ ሕጂ ማይ ሓንሰ ደደቢት ዝበሃል ዘሎ ብህይወቶም ከለዉ ኣብ ጉድጓድ ዝተቐብሩ እዩ። ኣቦታት ኣለዉና፣ ኣዴታት እውን ኣለዋና። ክልተ ደቂ ኣንስትዮ ዝርከብኦም 200 ሰባት ብህይወቶም ወያነ ዝረሸነቶም ኣላ። ቀዳማይ ሓታቲ እዚ ሕጂ ሎማዓንቲ ተማሪኹ ዶ ተታሒዙ ዶ ተቐቲሉ ትብሎ ዘለኹም ስብሓት ነጋ፣ ካልኣይ ኣበይ ፀሃየ፣ ገብሩ ኣስራት፣ ስዩም መስፉን ገለመለ ዝርከብዎም ማለት እዩ፣ እቶም ናይ ወያነ መስረትቲ። ሕጂ እቲ ኣመሰራርታ እንታይ እዩ ሕጂ? በቃ ናይ ቅትለትን ናይ ጥፍኣትን ናይ ቅንእን ማለት እዩ። እዚ ውድብ እዚ ክመጽእ ከሎ ኣመጻጽኡ እንታይ እዩ? ኩሉ ግዜ ብጀካ ቅትለት፣ ብጀካ ሓሶት፣ ብዘይካ ስርቂ፣ ብዘይካ ዝምታ ኣይነበሮን። ኣብቲ ላዕሊ ምስ ደየበ እንታይ ድገደደ እዩ ክኸውን? 28 ዓመት ወያነ ኣብ ምንታይ ነይሩ እንድሕር ኢልና፣ ኣብ ኦሮሞ ምቕታል፣ ኣብ ኣምሓሩ ምቕታል፣ ኣብ ኤርትራውያን ምቕታል፣ ንብረት ምዝማት፣ ምስራቕ፣ ኣብ መጨረሽኡ ሕጂ ኣብ ትግራይ ንብረትና ተዘሚትና፣ ሰብ ለይቲ ለይቲ ብኻራ ገይሩ ወስዶ ኣሎ ንብረትና፣ ከምዚ ገይርና ንስረቕ ኣለና፣ ኣቦይ ክስቶ ሎማዓንቲ ተሓሪዱ፣ ኣቦይ ክስቶ ሎማዓንቲ ተቐቲሉ። እዚ ንሰምዕ ዶ ሓቀይ? እዚ ሕጂ ኣብ መንግስቲ ክንሪኦ ከለና፣ ኣብ ማሕበራዊ ህይወትና እንከላይ ክንጥቀመሉ ግን ግዴና እዩ። ሓዝዎ ከም ነጥቢ። ሕጂ እዚ ሕጂ ምናልባት ካህን ናይ ትግራይ ይኹን ጸሊም ተኸዲኑ ካህን ዝመስል ማለት እዩ እምበር፣ እኮ ኣብ ትግራይ ክንደይ ናይ ካህን ከይህሉ፣ ዓባይ ሰበይቲ ትመስል ክንደይ ናይ ዓቢ ከይህሉ ኣብ ትግራይ፣ ዓቢ ሰብኣይ ዝመስል ክንደይ ናይ ዓቢ ከይህሉ ሰብኣይ። እዚኦም ሕጂ ኣብዚ ሰዓት ንሕና ንረግኣሉ፣ ንሶም ዝበኽይሉ ዝነብዕሉ ዘለዉ እንታይ ክገብሩ ነይርዎም እንድሕር ኢልና፣ እንታይ እዩ ስርሖም? ጥልመት። ዝጠለመ ሰብ ይጥለም ዶ? ብመን? ብዘየገድስ ይጥለም። ኣብ መጨረሻ ጥልመት እንድሕር ሃኒጹ ብጥልመት ካይ ዝጠፍእ። ወያነ ንመጀመርያ ንመን ጠሊሙ እንድሕር ኢልና፣ ነቲ ዕጥቅን ስንቅን ዝኾነ ህዝቢ ኤርትራ፣ ነቲ ንመጀመርያ ናይ ፖለቲካዊ ንቕሓት ኣንቂሑ ምሂሩ ኣብ ኣዲስ ኣበባ ነዛ መፍትሒ ዝሃቦ ንዕኡ ንመን ጠሊሙ? ንህዝባዊ ግንባር ጠሊሙ። ስለዚ ሕጂ ወያነ ብምንታይ ክጠፍእ እንድሕር ኢልና፣ ኣብ መጨረሻ ዝጠለመ ጥልም እዩ። ኣነኸ? ሕጂ እዚኣ ክንፈልጣ ዘለና፣ ዋላ ንዓና ክንጥቀመሉ ስለ ዝደለኹ እየ። ኣነኸ በልካ ንነብስኻ ሕተቶ። ጠላም ዲኻ? ኣብ መጨረሻ ጠሊምካ ጠሊምካ ብጥልመት ከም ትጠፍእ ኸ ትፈልጥ ዲኻ? ወይ ትፈልጢ ዲኺ? ወይ ንፈልጥ ዲና? ሕጂ ጥልመት ዝበሃል ጠቕላላ ኣብ ማሕበራዊ ህይወትና ከይህሉ እየ። እወ፣ ማሕበራዊ ህይወትና ነፍሲ ወከፍ ሰብ ኣብ ከባቢኡ ክመሃር እንድሕር ኢልና፣ ወላ ኣብ ናይ ውልቅና ጠላማት ዲና? ጠላማት እንተኾይንና ብጥልመት ክንጠፍእ ምዃንና ክትኣምን ኣለካ። እዚ ደቂስካ ከይትሓድር። ጠላም ብጥልመት እዩ ዝጠፍእ። ንምንታይ እንድሕር ኢልና፣ ህዝቢ ኤርትራ ብሕብሪ ዓይኑ ክስጎግ ከሎ፣ ህዝቢ ኤርትራ ንብረቱ ክዝመት ከሎ፣ ህዝቢ ኤርትራ 90,000 ብተኣፋፊ ክድርበ ከሎ፣ ጥሪቱ ንብረቱ ክዝመት ከሎ፣ ትማሊ ስጋዕ ሳልሳይ ወራር፣ ስጋዕ ዝኩሉ ዓድታትና መንከሽከሽ ከይተረፈ ክስረቕ ከሎ፣ እንታይ ኮይኑ? እዚ ናይ ስርዓት ትግራይ፣ ናይ ህዝቢ ትግራይ ዘርኢ እዩ። ምኽንያቱ እንታይ ኢኻ ክትክፈል ግን ሕጂ እዚኻ? ንስኻ ትገብሮ ዘለኻ፣ ትዓዮ ዘለኻ ዕዮ፣ እወ። ዘይካህን ካህን ኢሉ፣ ካህን ክንሱ ስጋዕ ጥር ንበትኽ ብረድ ኣልዒልና ክንዋጋእ ኢና ኢሉ፣ ንቤተ ክርስቲያን እንድሕር መኽዘን ኣጽዋር እንድሕር ትገብሮ ኮይኑ፣ ወይ ከዓ ናይ ታርጌት ብሬን መትከሊ እንድሕር ትገብሮ ኮይኑ፣ ኣብ ካልእ ዓልየትን ቅርሕንትን እንድሕር ዝኸይድ ኮይኑ እንታይ እዩ? ኣብ መጨረሻ እንታይ እዩ? እቲ ጥልመትን እቲ ቅርሕንትን እንታይ እዩ ዝኸውን? ትኽ ኢሉ ናብኡ እዩ ዝመጽእ። ሕጂ ዝኾነ ሰብ ምናልባት ኣነ ሓደ ሓደ ግዜ ኣሎ ምስዚ ናይ ትግራይ ደመሳስለኒ፣ ታሚል ታይገር ዝበሃሉ ኣለዉ ኣብ ህንዲ ማለት እዩ። እዞም ባንግላዴሽ ንበሎም፣ እዚኦም ናይ ህንዲ ማለት እዩ። እዞም ስሪላንካ ማለት እዩ፣ እዞም ጸለምቲ ስሪላንካ። ሓደ ሓያል ነይሩ ዝብልዎ ዝኣምንሉ ታሚል ታይገር ዝበሃል ነይሩ። እሱ ካብ ዘርኢ ዓለም ጠፊኡ። ኣብዚ ዲያስፖራ እንተሪኢኻ እሶም ስጋዕ ሕጂ ኣሎ እዩ ዝመስሎም፣ ብህይወቱ ዘሎ እዩ ዝመስሎም። ኣኼባ ገብሩ፣ ገንዘብ ኣዋፅኡ፣ ንታሚል ታይገር ቆይ፣ ታሚል ታይገር ግን ከም ጨው ሓቂቑ እዩ፣ የለን። እዚ ኩሉ ገንዘብ እዋፃእ፣ ዓዲ ዓዲ ከይድካ ሰላማዊ ሰልፊ ግበር፣ ገለ ግበር፣ ምናልባት ኣነ ካብ ደቂ ዓዶም ዝረኸብኩ እየን። ኣብ መጨረሻ እንተሪኢኻዮ ግን ታይምል ታይገርን ከም ጨው ይሓቂቕ የለን፣ ጠቕላላ የለን። ዋላ መሰረቱ ደሊኻ ኣይትረኽባን ናታ ዓሌት። ሰብ ርእሲ ግን እንታይ ገብሩ? ንዑ ገንዘብ እንዳዋፅኡ ኣሎ ብሂወቱ እንዳበሉ፣ ገለ ናይ ድምፂ ገለ ጆኻ እንዳበሉ ተበለፅቲ ኣለዉ። ምክንያቱ ኣብዚ ዓለም ብክድዓትን ብስርቅን ገለ እንደህብትሙ ሰባት ከምኡ እንዳገበሩ ስጋዕ ሕጂ ተትሪኦም ንታይምል ናይ ታይገር ክንዚ ንኸፍል ኢና፣ ወርሓዊ ክንዚ ንኸፍል፣ ዓመታዊ ክንዚ ንኸፍል ይብሉኻ። ኣሎ ድዩ ታይምል ታይገር ኣበይ ይርከብ ተልካ ኢኻ የለን። ጨው ደኣ ማይ እንድሕር እቲኻ ትርከብ ድያ? ስለዚ ከምዚ ዓይነት ኣካይዳ ናይ ትግራይ ኣብ 2020 መወዳእታን ኣብ መጀመርታ 2021 ንሕና ንረግኣሉ ንሶም ዝበኽይሉ ሰዓት ኣኺሉ። እንታይ ስለ ዝኾነ እዮም ዝበኽዩ ዘለዉ ተጋሩ? ሕቶ ክሓትት ኣሎ ነፍሲ ወከፍ ትግራዋይ ነብሱ። እንታይ ኮይኑ እዩ ዝበኪ ዘሎ ትግራዋይ ሕጂ? እንታይ ኮይኑ እዩ እውይ ዝብል ዘሎ? እንታይ እዩ ተሰሪቕዎ? መዓስከ ሰሪቕካ፣ መዓስከ ርሂፅካ ዘጥረኻዮ ንብረት ኣለካ እንተልካስ እንታይ ኢሉ ምመለሰ? ሰባት ተቐቲሎም እኳ፣ ንስኻ ከ እንታይ ኢኻ ትገብር ነርካ? ቆይሮ ክሕረዱ ከለዉ፣ ኣብ መዓልቲ ሸውዓተ መዓልቲ ክርሸኑ ከለዉ፣ ቅዳሴ ናይ ትግራይ እንታይ ድብል? እንቋዓ ከም ዝረኣየና፣ ኣቕሽሽቲ ናይ ትግራይ እንቋዓ ረኣየና ድብል። ናይ ሰላማዊ ሰልፊ ትወፅእ ዲኹም ትፈልጡ? ህዝብና ክዝመት ክስረቕ ከሎ ተጋሩ እንታይ ይብሉ? እንቋዕ ነዚ ማሰለና። 54 ታቦት ተጋሩ ናይ ኣቕሽሽቲ ተጋሩ ሰሪቖም። ሕጂ ታቦትና ተደፊሩ፣ ቅዱስ ቦታና ተደፊሩ ይብለካ ቀሺ ናይ ትግራይ ማለት እዩ። እንታይ ትዘርእ ነርካ ንስኻ ከይትሕቶ? 54 ታቦት ናይ ኤርትራውያን ክትሰርቕ ከለኻ፣ 54 ቤተ ክርስቲያናት ክትዘምት ከለኻ፣ ዋ፣ ሕጂ ዳ ናይ እንዳመን ቤተ ክርስቲያን ናይ መን እዩ? ካበይ ኣምፂኻዮ ቅድም? ሓደ ኣብ ቤተ ክርስቲያን ቅዱስ ቦታ ክኣቱ ተኾይኑ፣ ርሂፅካ ዘምፃኻዮ፣ ህዝቢ ዝሃበካ ኢኻ ክተጥሪ ዘለካ እምበር፣ ዘሚትካ፣ ዘሚትካ ኣይኮንካን ቤተ ክርስቲያን ወርቃዊ ጌርካ ክትሰርሖ። ወርቃዊ ጌርካ ትሰርሖ፣ እቲ ወርቂ ከዓ ወናታት ኣለዎ። ዋላ ወናታት እንተዘይረኽቦ መስጣ ናቶም ከዓ ዝበሃል ኣሎ። ሕጂ ነፍሲ ወከፍ ሰብ ሕጂ ንማሕበራዊ ህይወትና መታን ክጠቕመና ኢለ ኣብ ዓለም ኩሉ ግዜ እዚ ትግራይ ንብሎ ዘለና፣ ማሕበር ለማኖ ትግራይ እንታይ ኮይኑ እዩ ዝበኪ ዘሎ እንታይ ኢልካ መልሲ ግን ኣሎ። እንታይ ኮንካ ኢኻ ትበኪ ትግራይ ተትብሎ ኣነ ሕጂ ትግራዋይ ተትኸውን ተዘሚትና፣ ከምዚ ገይሩ ዓድታትና ዓንዩ፣ ከምዚ ዘይብልና ኮይኑ ቀደም ካበይ ኢኻ ኣምፂኻዮ? መሰረት ነይርካ ድዩ? መሰረት ከ እንታይ ኢኻ ንስኻ? ቅኑዕ ሰብ ዲኻ? ለዋህ ሰብ ዲኻ? ሕያዋይ ሰብ ዲኻ? መፅዋቲ ሰብ ዲኻ? ተዃቢ ሰብ ዲኻ? ናይ እግዚኣብሔር ሰብ ዲኻ? ፍራሕ፣ ምኽንያቱ ንፅጉማት ትሕግዝ ሰብ ዲኻ? ነዚ ዘይናትካ ንብረት ትጠልም ዲኻ? ቅድም ንነብሱ ነፍሲ ወከፍ ትግራዋይ እንተዝሓቶ ኡይ ኢሉ ኣብ መሽረዓ ምወፀ። ኣብ ፅርግያ ክወፅእ ኣይክእልን። ምኽንያቱ ሰብ ፍረ ፃማ ዕዮ ናቱ እዩ ድበልዕ። ፍረ ፃማ ናቱ ትግራዋይ እንታይ እዩ ድበልዕ እንድሕልኩም፣ ኣነ ምናልባት ከም ፅልኢ ከም ገለ ደይኮንኩ ኣብ ትግራይ እዚ ፍረ ፃማ ሕጂ ዝረኽቦ ዘሎ ዕዮም እዩ። እንታይ ደፀግም ኣሎ? ቀሺ ተኾንካ ዕዮ ናትካ እዩ። ዓለም ተኾንካ ዕዮ ናትካ እዩ። ወዲ ተኾንካ ዕዮ ናትካ እዩ። ኣደ ተኾንካ ዕዮ ናትኪ እዩ። ብዘይ ቀልዓለም። እዚ ክብል ከለኹ ሕጂ ካብዞም 10 ሚልዮን 1 ሚልዮን ጥዑይ የለ ማለት ኣይኮነን። ብሰንኪ ንቑፅ ነንድድ ርሑስ ዝበሃል ኣሎ። ሕጂ ምናልባሽ ሓደ ሓደ ኣለዉ፣ ዋ፣ ኣደይ ከምዚ እንድያ፣ ኣቦይ ከምዚ እንድዩ። ኣዴኻ ትኸውን ትኽእል እያ። ጎረቤት ኣዴኻ ግን ካልእ እያ። እዚ ኩሉ ኣብዚ 28 ዓመት ዝኾነ ሓደ መራሒ ሃይማኖት ናይ ትግራይ ሲ ኣቱም ሰባት ከምዚ ንግበር ዝበለ ሪኢኹም ትፈልጡ? የለን። እዚ ኩሉ ኣምሓራን ቀይሮን እንዳተሓርዱ ከምዚ ንግበር ዝብል ኣሎ? የለን። እንታይ ደኣ? ጅንታ ሃዲማ ምስ መፀት ቆቢዕ ካህን 8 ኪሎ ዝተሰኪሙ እንታይ ኢሉ? ስጋብ ጥር ንባተኽ ወን ቀሽናን ካህናን ክንዋዳእ ኣለና። ቀሺ ካህን ብረት ክዓጥቕ ኣለዎ፣ ፈላሲት ብረት ክትዓጥቕ ኣለዋ። ፅቡቕ። ሕጂ እዚኦም እንታይ ታሪኽና እዩ? እንታይ ታሪኽ? ታሪኽ ከዓ ፍሉጣት ኢና እዮም ዝብሉ ሕጂ። ፍሉጥ ታሪኽ። ሕጂ ታሪኹ ዝፈልጥ ሰብ ለባም፣ ታሪኹ ዘይፈልጥ ሰብ ዓሻ። ኣብ ትግራዋይ ታሪኹ ዝፈልጥ የለን። ኣነ ዝኾነ መፅሓፍ ናይ ትግራይ ኦሪጂን ሓደ ፅቡቕ ታሪኽ ዘለዎ ሕብረተሰብ ከምፃላ ኣይክእልን። ኣነ ካብ ዝውለድ ጥራሕ ከማን፣ ኣነ ካብ ዝውለድ፣ ሄኖክ ካብ ዝውለድ ኣብ ትግራይ ሓደ ንሕብረተሰብ ትግራይ ዝገልፅ መፅሓፍ ተፃሒፉ ይፈልጥ የለን። ስለምንታይ? ምኽንያቱ ኩሉ ግዜ እንታይ እዩ? ጠላም ይጥለም፣ ሓሳዊ ከዓ ይሕስዎ፣ ሰራቂ ከዓ ይስረቕ፣ ከዳዕ ከዓ ይኽዳዕ እዩ። ዘይናቱ ዝምነ ከዓ እቲ ናቱ ንብረት ከዓ ካልኦት እዮም ዝዘምቱ። ህዝቢ ትግራይ ነዚ ድብለኩም ዘለኹ ይመሳሰል። ሕጂ ንሕና ካብዚኦም እንታይ ንምሃር? ነብሲ ሕብረተሰብ ወክፍ ሕጂ 70,000 ካብ ዓዲ ኣምሓራን ኦሮሞን ተሰጒጉና ኢሎም ተጋሩ፣ ሕርሻና ተዘሚቱ፣ ትራክተርና ተዘሚተን፣ ኣጣልና ተዘሚተን። ናይ መን እየን እተን ኣጣል? ሕቶት። ናይ መን እዩ እታ ትራክተር ናይ መን እያ? እቲ ሕርሻ ትብሎ ዘለኻ ኸ ናይ መን? እቲ ገዛ ኸ ናይ መን እዩ? ናይቶም መሳኺን ብቕንዕና ዘጥረይዎ፣ ብቕንዕና ዝሃነፅዎ ቤት እዩ። እታ ትራክተር ከዓ ርሂፆም ዘጥረይዋ ናይቶም ሰላማውያን ሰባት እዩ። እዚ ንፅልኢ ደይኮንኩ፣ ንቕሕንቲ ደይኮንኩ፣ ህዝብና ክስጎ ከሎ ምእንቲ ገንዘብ ኢሉ እዩ ተሰጒጉ። ገንዘብ ክዘምቱ ኢሎም እዮም። ንምንታይ ደኣ ገንዘቦም ዘሚቶም ትም ዘይበሉ? ገንዘብ ንብረት ሰሪቕካ ኤርትራውያን ወይ ክትቀትሎ ኣለካ ወይ ካብቲ ዓዲ ክተጥፍኦ ኣለካ። እዚ ናይ ነፍሲ ወከፍ ጭርሖ ናይ ሓንቲ ቁንጮ ስርዓት ትግራይ ማለት እዩ። እዞም ሕጂ ኣብ ዲያስፖራ ወግሐ ጸብሐ በብቋንቁኡ ንሕና ከምዚ ንገብር ኢና፣ ንሕና ከምዚ ህዝብና ተወፂዑ፣ ኤሌክትሪክ ደይብሉ። ኤሌክትሪክ ካብ መዓስ እያ ትግራወይቲ ኣደ ረኺባ? ጽሩይ ማይ ደይብሉ። ካብ መዓስ እያ ትግራወይቲ ኣደ ጽሩይ ማይ ሰትያ? ሕጂ ነፍሲ ወከፍ ሰብ ነፍሱ እንተተሓትት ትመልሲ ንረኸቦ። እታ መቐለ መቐለ ትበሃል ዓብዪ ኣሕመድ ምስ መፀ ማይ ረኺባ። መቐለ። እዛ መቐለ ኢሎም ሕጂ ዝዛረቡላ ዘለዉ። ኣብ ወርቂ መንበር ኮፍ ትብል በጀካ ናይ ዓድዋ ኣደ ናይ ካልእ የላን ኣብ ትግራይ። 80 ካብ ሚእቲ ህዝቢ ትግራይ ኣብ ዓዘቕቲ ድኽነትን ጸልማትን ዝነብር ዝነበረ እዩ። ኣብ ዘመነ መን? ዘመነ ናይዞም ጠላማት። ዘመነ ናይ መን? ናይዞም ከዳዓት። ዘመነ ናይ መን? ዘመነ ናይዞም ሰረቕቲ ስልጣን ማለት እዩ። እዚኣ ትግራወይቲ ኣደ 80 ካብ ሚእቲ እዚ እዩ። ሕጂ ኩሉ ግዜ እንታይ እዩ? ኣቦኻሲ ደም ኣይግደፈልካ እብሉ ነይሮም ተረኸቡ ኣቦታትና። ኣቦኻ እንታይ ክገድፈልካ ኣለዎ? ፍቕሪ። ኣቦኻ እንታይ ክገድፈልካ ኣለዎ? ሞያ። ምኽንያቱ ሞያ እንተምሂርካ ኣቦኻ ሃብታም ኢኻ፣ ዋላ ገንዘብ ደይብልካ ግደፍካ። ስራሕ፣ ሓቂ እንድሕር ገዲፍልካ ኣቦኻ እዚ እኹል እዩ። ሕጂ ኣብ ትግራይ እንታይ ተሳኢኑ ዘሎ እንድሕር ኢልካ፣ ናይ ኣቦታቶም ታሪኽሲ ብግቡእ ወርሱ ከም ዝነበሩ ኣይፈልጡን እዮም ጸኒሖም። ንዝኾነ ትግራይ ኮፍ ኣቢልካ እንድሕር ሓቲትካ እንታይ እዩ? ምኽንያቱ ጠላም እንታይ እዩ? ንብጻዩ ዝጠልም፣ ንጎረቤቱ ዝጠልም። ሕጂ ጠሊሞም ዶ? እወ፣ ንኣምሓራ ጠሊሞም፣ ንኦሮሞ ጠሊሞም፣ ንህዝቢ ኤርትራ ጠሊሞም፣ ንህዝቢ ሱዳን ጠሊሞም፣ እወ፣ ንኹሉ ጠሊሞም። ሕጂ ኣብዚ ሰዓት እዚ ተጋሩ እንተተጠልሙስ እንታይ ኮይኑ እዩ ሰላማዊ ሰልፊ ደውጾም? ወላ ሓንቲ። ወላ እቶም ካህናት እንተትዛረቡ ኸ የለን። ካህን ኣሎ የለን፣ የለን ዘብለኒ ኸኣ እሱ። ካህን እንታይ ይገብር? ማይክ ሒዙ እንታይ እዩ? ቀታሊ እስያስ ኣፈወርቂ ክጠፍእ ኣለዎ ብለካ። ካህን እኮ ጸሊም እዩ ተኸዲኑ ዘሎ። ካህን ከምኡ ድዩ ስርሑ? ካብ ከንፈሩ ከውፅኦ ዝኽእል ካህን ናይ ብሓቂ ኸ ከምኡ ድዩ? ኣይኮነን። ኣብ ትግራይ ካህን የለን ዝብለኩም ከዓ ካብዚ ኣነ ዛረብ። ንኦርቶዶክስ ኤርትራ ንምብታን ካህናት ኢላ ዝሰደደቶም ትግራይ፣ እዞም ተሃድሶ ዝበሃሉ ዘሎ ኩሎም ናይ ትግራይ፣ ከም በዓል ማሪቆስ፣ ከም በዓል ቀሺ ሽሻይ፣ ከም በዓል እዚ ጳጳስ ደመን ደገለ ደገለ ዝበሃሉ፣ እዚኦም እንታይ እዮም? ንህዝቢ ኤርትራ ኦርቶዶክስ ንምድኻም ተባሂሉ ተሰደ እዩ። ሕጂ እዚኦም ጸሊም ተኸዲኖም፣ ኩሎም እዚኦም ሰላማዊ ሰልፊ ዝገብሩ ዘለዉ ካበይ መጺኦም ኢልኩም ሕተትዎም። እዞም ሰላማዊ ሰልፊ ዝገብሩ ዘለዉ ተጋሩ በየናይ መገዲ እዮም መጺኦም? መን ምኽንያቱ ሰብ ደድዘርኦ መታን እንዳዓጽድ ምዃኑ ንዓና ትምህርቲ ኮነና ኢለ። ኩሎም እዚኦም ናይ ስም ኤርትራውያን ሰሪቖም ንኤርትራውያን ንባሕርን ንሳህራን ሸይጦም፣ ንሶም ከኣ ብኣየር ገይሮም ኣትዮም። ብኣየር ገይሮም ኣትዮም ሓስዮም፣ ኣብኡ ምስ ከዱ ከኣ ገዛ ሰሪሖም፣ እቲ ገዛ ፈሪስና ኣብሉኻ ኣለዉ። ንብረት ገዚኦም፣ እቲ ንብረት ተሰሪቕና ኣብሉ። ናይ እንዳ መን ንብረት? ንስኻ መን ኢኻ ቅድም? ንስኻ ንብረት ናይ ሰብ ዝሰረቀ ኢኻ፣ መንነት ናይ ኤርትራዊ ሰሪቅካ። ምኽንያቱ ዝኾነ ትግራዋይ ካብ ዓዱ ክስጎግ ብጀካ ነዚ ስዑዲ ብየመን ገይሩ ክስደድ ኣይፍቀዶን። ምኽንያቱ ዲሞክራሲያዊት ልእላዋይት ኢትዮጵያ ተባሂላ። መን ደኣ እንታይ ክገብሩ ከይዶም? እዚኦም ኣብ ኤሪትራ ኣሎ ኲናት፣ ብስም ኤርትራ ከዓ ተጋሩ ናበይ ከይዶም? ንኣሜሪካን ንካናዳን ከይዶም። ኩሉ እዚ ኤውሮጳ መሊኦም ኣለዉ። ብስም ኤርትራውያን እዮም። ኩሎም ዶኩሜንት እንተተሓቶም ኣነ ትግራዋይ ባ ኢትዮጵያዊ ዝብል መንነት ኣይትረኽበሎም እዮም። ስለዚ እዚ እንታይ እዩ? እንታይ እዮም ዝዘርኡ ዘለዉ? ዝዓጽዱ ዘለዉ? ዝዘርእዎ። ምኽንያቱ ንሄኖክ ዝጠለመ ክጥለም እዩ። ንመሓሪ ዝጠለመ ክጥለም እዩ። ስለዚ ሕጂ ስቕ ኢልካ እንድሕር ከምዚ ናይ ታይምል ታይገር ሆ ኢልካ ምዝራብ እንድሕር ኮይኑ፣ እቲ ካህን እንተሓቲትካዮ፣ ንዋየ ቅዱሳትና ተሰሪቑ፣ ንዋየ ቅዱሳትና ኣነ ክቑጽሮ ክእል እየ፣ 54 ታቦት ኣብ ኣድያቦ ዘሎ ናትና ናይ ኤርትራውያን። ኣበይ ኣሎ ንስኻ? ተጋሩ ኣለ ይብሉሉ ኣለዉ። ልዕሊ 1 ሚልዮን ብጋይት ናይ ኤርትራ ኣለዋ። ኣበይ ኣለዋ ዋናታት? ተቐቲሎም ሓመድ ኣዳም ኣይለበሱን። ስጋብ ሕጂ ኣብዚ ኣለዉ። ስጋብ ሕጂ እዎ። እዚኦም ሕጂ እንታይ እዩ? ነፍሲ ወከፍ ምናልባት እዚ ሕጂ ኣብ 2021፣ መጀመርያ 2021 ከምዚ ነቢ ደኣ ዝተዛረቦ ዓለም ትሕመሰሉ ንሕና ንረግኣሉ ዘመን ክመጽእ እዩ። ብርግጽ። That's why ንሕና መራሕትና ሃዋርያ ነቢያት ንብሎም ዘለና። ንጉስ ዳዊት እዚ ክገብር እየ እንተኢሉ ብሓይለይ ክገብር እየ ኢሉ ይፈልጥኒ ንጉስ ዳዊት። ብሓይሊ እግዚኣብሔር ግን ስኻ ብጉራዴ ኣነ ብወንጭፍ ክስዕረካ እዩ ዝብል። ብዘይ ቃል ዓለም ማለት እዩ። እግዚኣብሔር ዝባረኾ መንግስቲ እንተሎ፣ እግዚኣብሔር ዝቐደሶ መንግስቲ ወይ ኣላህ ዝቐደሶ መንግስቲ ዘሎ፣ እቲ ንህዝበይ እምበር ንዓይ ደይብል እዩ። እቲ ንሃገረይ እምበር ንስድራይ ደይብል እዩ። እቲ ክኽርትት ክስዋእ እየ እምበር ኣነ ክጥዕመኒ ኢሉ ኣብ ስርቅን ኣብ ምጥፍፋእን ደይከይድ እዩ። ስለዚ እዚ ብሓይሊ እግዚኣብሔር ክሕገዝ ተፈጥራዊ ድዩ? ወተሃደር ኤርትራ ንመስዋእቲ ይቀዳደም፣ እንታይ ክኽፈል? ንስለ ናጽነት ሃገር ኤርትራ 30 ዓመት ኣብ ጉድጓድ ነይሩ። ንስለ ሃገራዊ ድሕነት ኤርትራ ኸኣ 30 ዓመት ኣብ ጉድጓድ፣ 60 ዓመት ብዘይ ዝኾነ ክፍሊት ዝቃለስ መሪሕነት እንተሎ፣ እዚ ብፁዕ ኣይኮነን ወይ እዚኣ ብፅእቲ ኣይኮነትን? እዚኣ ፈጣሪ ኣይሕግዛን ኣይሕግዞን። እሞ ኣብ ደቁ ምንባይ ደየለ፣ ኣበይ ከም ዝሓድሩ ደቁ ኣይፈልጥ፣ እንታይ ከም ዝኽደኑ ደቁ ኣይፈልጥ። እሞ መራሒ ሃገር፣ እሞ ጀነራል ዶ፣ እሞ ኣዛዚ ዶ፣ እሞ የለን። ነዚ ገጢመ ክስዕር እየ ዝብል ዘሎ ናይ 20 ዓመት ሃዋርያታት ትንቢታት ይትንበዩ ናትና። እንታይ ስለ ዝኾነ እዮም? ዳዊት ከ ንምንታይ ኢልዎ? ንጎልያት እንታይ ኢልዎ? ብሓይሊ እግዚኣብሔር በዛ እምኒ ገይረ ክስዕረካ ኢልዎ። እዎ፣ ናትና ከ እንታይ እዮም ዝብሉ ነይሮም? ወይ እንታይ እዮም ዝብሉ ነይሮም? ወያነ ከምዚ ባቡር ፉፍ ድብል ዘሎ ኢሉ፣ ፉፍ፣ 2000 ተሳዒሩ ወያነ ኢሉ። ፉፍ ኢሉ ዝኸይድ። ከምዚ እንፎጅን ተተኺልዎ ዘሎ ሰብ ብሳምቡእ ናይ ኦክስጅን ዘተንፍስ ከምኡ እዩ። ኣብ መጨረሻ ካብ ኣዲስ ኣበባ ተመጢጡ፣ ተመጢጡ፣ ተመጢጡ ናበይ ክኸይድ? ንደደቢት። መን እዩ እዚ? ፍላስፋ ወዲ ኤፍሬም። መዓስ? 2000፣ ቅድሚ 20 ዓመት። ዋ፣ ሃዋርያት ዶ እዚኦም? ነቢያት ዶ እዚኦም? እዋ። እዚኦም እዮም እቶም ነቢያት ዝበሃሉ። ዓለምና ትህወኸሉ፣ ንሕና ንረግኣሉ። እዎ፣ ዓለም ብኮቪድ ትህወኽ፣ ዓለም በዚ ዘሎ ዕግርግር ብተቃዋሚ ዶ ደጋፊ ብዲሞክራሲ ትህወኽ፣ ንሕና ኸ እፎይ ኢልና ንረግኣሉ። ንሕና ወፂና ዲና? 5 ዓመት፣ 6 ዓመት ንሕና ክንከይድ ከለና ንጀኔቭ ኣንጻር ናትና እንታይ ይገብሩ ነይሮም? ንሕና እንታይ ኢና? ንሕና ቁኑዓት ኢና። እዚ ተኣጊዱ ዘሎ ንመንግስትና ኣይግብኦን እዩ፣ ንዓና እውን ኣይግብኣናን እዩ። ኣውርድዎ። ስለዚ እታ ቀይናን ምርኩስ ኩርስኹም ወእግሪ ግበሩላ። ንሕና ግን ከምኡ ሰብ ኣይኮነን። እዚ ኢና ንብል። በንጻሩ ናትና ከ እንታይ ይብሉ ነይሮም? እዞም ሕጂ ሆ ዝብሉ ዘለዉ እንታይ እዮም ዝዘርኡ ነይሮም? ዳውን ዳውን ዲክታተር። ብስም መን? ብስም ኤርትራዊ። ኣንጻር መን? ኣንጻር ህዝቢ ኤርትራ። ኣንጻር መን? ኣንጻር ሃገር ኤርትራ። ኣንጻር መን? ኣንጻር እዚ ነቢ ዝኾነ መንግስቲ ኤርትራ። ነዚ ስረ ዘዕጠቖም፣ ነዚ ቁልፊ ዘዕጠቖም፣ ነቲ መንግስቲ ኣራት ኪሎ መፍትሒ ዘረክቦም። ነዚ ዝጠለመ ኸ እንታይ ክኸውን ኢልኩም ትሓስቡ? ስለዚ ንሕና ኣብዚ ናይዚኦም ኢድ የብልናን። እዚኦም ዳውን ዳውን ኢሎም ሓቆም እዮም ተጋሩ ከምኡ በልና። ሓቂ ግን እንታይ ምስ ዝድራባ ድማ? ሓቂ ሓቂ እዩ። ትግራዋይ ኣብዚ ሰዓት እዚ ወላ ሓንቲ እንታይ እሞ ተዛሪቡ ኣይተዛሪቡ ዝሰምዖ ኣሎ ኢልኩም ኣበየናይ ክበጽሕ? ሓቂ ሒዝና ከማን ንሕና ክንደይ ዓመት ወሲድልና? እሶም ግዳይ ወላ ሓንቲ ሓቂ ደይብሎም። ተሰሪቕና ዋ ሰረቕቲ እንድዮም። ተጠሊምና ዋ ጠለምቲ እንድዮም። እንታይ ዶ ትርጉም ኣሎ? ምኽንያቱ ጠላም ኩሉ ግዜ ይጥለም። ከዳዕኻ ኩሉ ግዜ ይኽዳዕ። ከሓዳም ኩሉ ግዜ ይከሓድ። ዓለም ይኹን ታራ ንእሽቶ ይኹን ሰብኣይ፣ መንግስቲ ይኹን ዋላ ህዝቢ። ሰራቕኻ ኩሉ ሻዕ ስረቕ። ሕብረተሰብ ናይ ትግራይ ብስርቂ ፍለጥ፣ ብሓሶት ፍለጥ፣ በቃ ዝምታ ፍለጥ። እዚ ካብ ኦሪት ዘፍጥረት እየ ድብለኩም ዘለኹ። 20,000 ኣብ ኣስመራ ብራእሲ ወልደ ሚካኤል ጎሚዳ ክሳዶም ተቖሪጹ፣ ወኻርያ ዓዲ ሰግዶ ጸጊብኪ ዶ? እወ ጸጊበ። መን ዝሓረዶ? ጎሚዳ ዝሓረዶ። እንታይ ክገብሩ እዮም መጺኦም? ጸሎት፣ ድጋም፣ ዱዓ ክገብሩ ድዮም መጺኦም ናባና? ክዘምቱ። እዚ እንዲ ታሪኽ ናይ ትግራይ። ኣብ መጨረሻ ጥዒ ጠሊሞም ዶ? እወ። እንድሓር ንዓና ብህይወትና ከለና ጠሊሞም እወ። ብመን ተጠሊሞም ሕጂ ኸ? ሓንሳ ኣምሓራይ ጠሊምና ብሉ፣ ሓንሳ ኦሮሞ ጠሊምና ብሉ፣ ሓንሳ ሻዕብያ ጠሊምና ብሉ። መን ደኣ ኣማኒ ኣለዎም እዚኦም? ፈጣሪ ከማን ጠልሞም ነዚኦም ዳ። ምኽንያቱ ጠላም ጠላም እዩ። እዚ ሕጂ ኩሉ ሆ ዝብልዎ ዘለዉ ንሕና ንረግኣሉ ዘመን ኣኺሉ እዩ። ብዘይ ቀልዓለም እዩ። ብሓይሊ ፈጣሪ፣ ብሓይሊ ኣላህ ዘይኮነ ጥራሕ፣ ብሓይሊ እቶም ሰብ ኢሉ ሃዋርያ ዝሃበና መራሕትና። እጋሮም ኣማሳቒሎም ኮፍ ይብሉ ሕጂ። ሃገሮም ሃንጹ፣ እሶም ከዓ ውሕ ብሎ ከም ናይ ኣኽለባት። ንሕና ከ እንታይ ክንገብርና? እቲ ዝሓለፍናዮ ኣኺሉ እንድዩ። ትግራዋይ ክበክር እዮ እሞ እንታይ እሞ እዩ? ኢዱ እንድዩ። እንታይ ጸገም ኣለዎ ከ? እሱ ብኽያት ዝዘርእ ብኽያት ይዓጽድ። ናይ ፍረ ጻምእ እዩ ዝኽፈል። ካህን ክበኪ ገለ እሞ። ካህን ኣብ ውሽጢ ኤርትራ ኣትዩ ኣቦን ኣደን ፈላልይዎም፣ እቲ ሓደ ናይ ኢየሱስ፣ እቲ ሓደ ከዓ ናይ ኢሳያስ ኢሉ ዝፈላልየ ሃይማኖት ትግራዋይ እንድዩ። ንሕና ዳ ኣብ ኤርትራ ምስልምናን ክርስትናን ከማን ባእሲ የብልናን፣ ፍልልይ የብልናን። ኣብ ሓደ ዱዓ ንገብር፣ ቤተክርስትያን እንተዘይብልና ኣብ ሓደ ጸሎት ንገብር፣ ባስታ። ኣብ ሓደ ንበልዕ፣ ኣብ ሓደ ንሰቲ። እንታይ ከ ነይርና ፍልልይ? እዚ ሕጂ ኢየሱስ ደጋፊ፣ ኢየሱስ ተቃዋሚ ዝበሃል ዘሎ ካበይ ዝመጽእ? ካብ ካህን ናይ ትግራይ። ሶ፣ ስለዚ ካህን ከዓ ሕጂ ጸሊም ተኸዲኑ ኣብዚ ኣፉ ተዓቢሱ፣ ንሕናስ ምስ ኣፍና ከለና እኳ ንምድር ነይርና። ኣፉ ተዓቢሱስ ሕጂ ብስሩ ኢሳያስን ኣብን ጠሊሞምና። ኣብይ ተጠለመካ፣ ኢሳያስ ተጠለመካ፣ ጠላሚ ኢኻ፣ ጥልሚ ኸኣ ትዘርእ ማለት እዩ። ስለዚ ፍረ ጻምኦም ይኽፈሉ ኣለዉ ተጋሩ ማለት እዩ። ኣብ ኢን ጀነራሊ ኣብ ናትና እየ ክመጽእ ሕጂ ኣብነት ክኾኑና ደልየ። እዞም ኩሎም ናህና እዞም ተቋመርቲ ንብሎም ማለት እዩ። ኣነ ክጅምር ከለኹስ ንዓ ሽም እየ ጠሚቐ እዮም ተቋመርቲ ትብል ዝከረኒ ኣነ መጀመርያ ክጅምር ከለኹ። ሳላ በዓል የናስ ማስቲካ፣ ሳላ በዓል እዚ ሓሰና ሳጥናኤል ማለት እዩ። ተቋመርቲ ትብል ሓንቲ ቪድዮ ንመጀመርያ ግዜ ክጅምር ከለኹ ዝከረኒ ባያ እታ ስም ተጠሚቓ። እዚኦም ሕጂ ተቋመርቲ ንብሎም ዘለና ንህዝቢ ኤርትራን ንመንግስቲ ኤርትራን ጠሊሞም ሕጂ ኸ ዝብል ሕቶ ይመጽእ። ክጥለሙ እዮም። ብመን? ኩሉ ግዜ ጠላም ካብቲ ሕብረተሰቡ ክብሪ ኣይረክብ፣ ካብቲ ጠሊሙ ናብቲ ጠላሚ ድኸዶ ኸዓ ብኡ ኸዓ ክብሪ ኣይረክብን። እንታይ ይመስል ኣሎ እስኪ ሕጂ? ምኽንያቱ ኣብዚ ንሪኦ ዘለና ማስ ሜድያ ኣፍኩም ሓዙልና እኮሎ ግዛይ፣ ኣፍኩም ሓዙልና ሰራየ፣ ኣፍኩም ሓዙልና ሓማሴን፣ ኣፍኩም ሓዙልና ኤሪትራውያን ብሽምና ትጥመቑ ትገብሩ ዘለኹም። ዋይ ሕስረት። ኣታ ክንደይ ይኸፍእ እዩ። ኣንታ ጠላምሲ ክንደይ ይጸልኣሉ። ጠላም ዳ ደይሲ እዩ ዘርኡ። ምኽና ፍረ ጻምኡ ንሱ እዩ። ንህዝቡን ሃገሩን ንመንግስቱን ዘየኽበረ ደኣ እሞ ንመልሓሱ ገይሩ ደኣ ክኸብር ናብ መን? ዲዲት ኣስትይዎ እምበር፣ ወረ ዲዲት ብኣካል ብመልሓስ ጥራሕ ደይኮነ። ምኽንያቱ ጠላም ኩሉ ግዜ እዩ ዝጠለም። ምኽንያቱ ፍረ ዕዮ ናቱ እሱ እዩ። ነታ ዝወለደት ኣደይ፣ ነታ ክርተት ኢላ ዘዕበየት ኣደይ እንተጠሊመያ፣ ኣነ ዋላ መዓር ተብልዕ ሰበይቲ እንተዝረክብ፣ ኣብ መጨረሻ ግን ንዓይ እሳ ትጠልመኒ። ምኽንያቱ ነቲኣ ጠሊመያ። ሰማይ ዝሃገርኩም ትግራዋይ ኣፍኩም ሓዙልና። ንትግራይ ኣጆኹም ክብሉ፣ ንትግራይ ክዕብዩ፣ ንትግራይ ለይትን ቀትርን ኣብ ጎኒ ትግራይ ኣለና፣ ኣብ ጎኒ ትግራይ ኣለና። ሽም ኤርትራዊ ደምሲሶም ተጋሩ ኢና ኢሎም ስጋዕ ዝጽውዑስ ኣየ ሕፍረት። ኣታ ክንደይ ይኸፍእ እዩ። ሱርማ ተጋሩ ይኮንኩም እንተደሊኹም ንኣዱሊስ ሸይጥኩም ምጹና። ንኣዱሊስ ሒዝኩም ምጹና ረፈረንደም ግበሩ ኢሎም። እዚ እቲ ጥልመት ዝበሃል መጀመርያ ወዲ ሰብ ካብ ማሕበራዊ ህይወት ናቱ ንመን ኢኻ ትጠልም ዘለኻ ቅድም? ነታ ሓመዳ በሊዕኻ ዝዓበኻ? ነታ ኣጥብያ ዘዕበየትካ ኣደ? ነቲ ወርቃዊ ዝኾነ ዝተኸፍሎ ዋጋ ዝተኸፍሎ ሃገራዊ መንነት ትጠልም? ኣብ መጨረሻ ናብቶም ዝጠለምካዮም እንታይ ኢኻ ትኸውን? ንስኻ ኸኣ ኣፍካ ሓዘልና እንታ ከመይ ዝበለኻ ሃሳስ ኣድጊ ተባሂልካ ኸኣ ከምዚ ሕጂ በዓል ንሪኦም ዘለና ሕሉፋት ተጋሩ ከማን ከምኡ ገይሮም ኣይተዛረቡን። ኤርትራውያን ክንሶምሲ ሓለይቲ ናይ ትግራይ ኮይኖም ኣፍኩም ሓዙልና በሃሉ ኣለዉ። ሕጂ እዚ እንታይ እዩ? ጠላም እንታይ እዩ? ኩሉ ሻዕ ዝዓጸዶ እንታይ እዩ እንድሕር ኢልና ይጥለም ከኣ እሱ። መን ጠሊሞሞ? እቶም ኣጆኹም ናትና ኢሎም ኣብ ጎንኹም ከማኻ የለን፣ ምስሩ ኣታ ክስቶ የለን፣ ኪሮስ ከማኻ የለን፣ ከምዚ ዶ ክስቶ ከማኻ የለን፣ ከምዚ ከማኻ የለን፣ ኣፍኩም ሓዙልና። እዋይ ሕስረት፣ እዋይ ውርደት። ስለዚ እንታይ ክኸውን ኣለኒ ኢልካ ንነብስኻ ሕተት። ጠላማት ከይንኸውን ሓደራ። ምኽንያቱ ኣብ መጨረሻ ክትጥለም ምዃንካ ነፍሲ ወከፍ ኤርትራዊ ዋላ ንብጻይካ እየ ዝብል ዘለኹ፣ ዋላ ንኻልኣይካ ንኻልኣይትኻ ጥልመት ኣብ መጨረሻ ተጠላሚ ኢኻ ንስኻ። ኣብ መጨረሻ ኢኻ ትጥለም። ንሓደ ብጻይካ እንተጠሊምካ ንስኻ ንዓኻ ዝጠቅም ሓደ ዘይጠቅም ወፂኡ ይጠልመካ ንዓኻ። ኣነስ ሓንቲ ሓቀኛ ዛንታ ክነግረኩም። ሓደ ዝፈልጦ ሰብ ነይሩ፣ ብሓንሳብ ሸር ኮይኖም ይሰርሑ ነይሮም። ሕጂ ብሓንሳብ ሸር ኮይኖም ይሰርሑ ነይሮም፣ ነቲ ኩሉ ዝሰርሖ ኣሉ ኢሉ ጠሊምዎ። ከም ኣጋጣሚ ሓንቲ መዓልቲ ማኪና ክገዝእ ደልዩ እቲ ዝጠለመ። ባዕለይ ዘየምጻልካ ዓርከይ እንታይ ጸገም ኣለዎ ኢልዎ። ዋጋ ናይ 200,000 ዘይምጻልካ ኢልዎ። ኣምጻለይ ኢልዎ ብሽሙ ገይሩ ምጽዎ። ሕጂ መመረቕታ ተገይሩ ኣባጊዕ ተበሊዑ ላሓ ተበሊዑ ኣብ መጨረሻ እሞ በል ንዓን ናብ ስመይ ክቕይራ ነይነይቲ ናብ ስመይ ክትቅይራ ኢልዎ። እዛ መኪና እኳ እዚኣ እኮ ናተይ እያ ኢልዎ። ብኣካል ዝፈልጦ እየ ዝብለኩም እዚኣ እኮ ናተይ እያ ኢልዎ። ክቐትለካ እየ ዳ ክሓርደካ ክላ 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 ኺድ ትበጽሖ ተለካ ጽርግያ ኺድ ጉየ ኢልዎ። እዚ ሕጂ እንታይ እዩ ሪኦ ብሪኦ እንታይ ጠላም ኩሉ ግዜ ጥለም። እዞም ንህዝብን ሃገርን ዝጠለሙ ከ እንታይ እዮም? ኩሉ ግዜ ከዓ ተጠሊሞም ትሪኦም ኣለኹም። ሕጂ ኣፍኩም ሓዝልና ኣኽላባት ናይ ሻዕብያ ተባሂሎም። ኣኽላባት ናይ ሻዕብያ ኣፍኩም ሓዙልና። ወሓ ኣይትበሉ። ደማሙ ናይ ሻዕብያ ኛው ኣይትበሉ፣ ኣይትረብሹና። ባዕልና ኣለና ተጋሩ። ንዓና ድሓልየልና ንጠቕመኹም እምበይ ንዓና ድደንገጸ ኤርትራዊ የለይ። ካብዚ ድኸፍእ ሕስረት ኣሎ? ስለዚ ሃገሩን ህዝቡን ዝጠለመ ሰብ እንታይ ድኹን ኣብ መጨረሻ ፋሕ ብሎ። ስለዚ እዚኣ ድረኽባ ደሎ ማለት እዩ። ክሕደት ታሪኽ ናይ ኤርትራ የለን ኢልካ ትኽሕድ፣ ስውእ ናይ ኤርትራ የለን ኢልካ ትኽሕድ፣ ሃገራዊ መንነት ናይ ኤርትራ የለን ኢልካ ትኽሕድ፣ ኣብ መጨረሻ ንስኻ ከመን ኢኻ? ኣይ ትግራዋይ፣ ኣይ ኤሪትራዊ፣ ኣይ ኣምሓራይ፣ ኣይ ኦሮሞታይ፣ ኣይ ሱዳናዊ፣ ኣይ የማነታይ። እንታይ ኢኻ ክትኮን ዘለካ? ኣብዛ ዓለም ንበይንኻ ስቕ ኢልካ ትዘውር ኣለኻ ማለት። ከምዛ ኮምፓስ ደይብላ መርከብ ስቕ ኢልካ መጨረሻ ግን ጥሒልካ ትተርፍ ማለት እዩ። እዚ ዝኽሕደት መፂኡ ዘሎ ኣብዞም ንሕና ተቃወምቲ ኢና ኢሎም ዝነብሩ ትዝክሩ እንድሕር ኮንኩም ካብ 2009 ክሳብ እዚ ሕጂ ዝነበርናዮ እንታይ እዩ ነይሩ እስኪ ነውፅታት ኣብ ህዝብና? ነፍሲ ወከፍ ሰብ ደምፆ ገዲፉ ኣብ ደምፆ ዝኸይድ መንእሰይ እንታይ ስለ ዝኾነ እዩ? ኣብቲ ግዜ እቲ ንመንግስቲ ኤርትራ ተጠሊሙ ተኻሒዱ ታሪኽ ዝበሃል ኣብ ኤርትራ ከም ዘየለ፣ ሰራቂ ከም ዝኾነ፣ ሓሳዊ ከም ዝኾነ ተባሂሉ እምባጋሮ ገይሩ። ደቆም ደቂ ደቆም ለኪሞም ኣብ መጨረሻ ኣብ ቁንጮ ተፈልዮም ጠፊኦም። እታ ዓባይ ጽላል ዝነበረት ናቶም ንሳኻ ሱራ ተማሒዩ ጠቕላላ ንደደቢታ ገጻ ጠፊኣ። ገሊኣ ጸዲፋ ሃዲማ ክትሃድም ክትብል ጸዲፋ ሞይታ። ኣነ ከምዚ ታሪኽ እዚ ሪአ ኣይፈልጥን። ታሪኹም ከ ክትሃድም ጸዲፉ ሞይቱ ዝበሃል ዘረባ ኣብ ዜና ናይ ትግራይ ኢኻ ትሰምዕ። ጸዲፋ ሞይታ። ተሓቢኦ ከሎ ሳው ድቃስ ወሲድዎ ሳው ንቆጭ ጸኒሑ ሞይቱ ጠምዩ። ኣብ ጉድጓድ ከሎስ እቲ ጉድጓድ ጸቒጥዎ። እዚ ናይ ትግራይ ታሪኽ እዩ። እታ መኪና ገዲፋ ኸይዱ፣ እታ ሰበይቱ ገዲፋ ኸይዱ። እዚ ታሪኽ ናይ ትግራይ እንታይ እዩ? ካበይ ድብገስ እንታይ ኢልና እዞም ተቃወምቲ እንብሎም ዝነበርና ንሕና ኸዓ ልክዕ ከምዚ ማለት እዩ። እዞም ካብዚ በርበረ ክገዝኡ ዝሽቅጡ ንኣዲስ ኣበባ ንመቐለ ዝኸዱ ዝነበሩ በርበረ ሸቂጦም ጥራሕ ከይመፁ ሕማም ዓዲጎም እዮም ከዓ ዝመፁ። እዋ ኩላ ነናታ ወሲዳ ሓፊሳ ሒዛ ትመፅእ ኻው። ስለዚ እንታይ እዩ ዝመፅእ ዘሎ? እቲ ክሕደት ጥልመት ንሳቶም ከዓ ብኦኦም ተኻሒዶም ተጠሊሞም ኣብ ደይከውን ህይወቶም ፋሕፋሕ ኢሉ ረምቦ ዘነብሩ ማለት እዩ። ሃሎ ዶክተር፣ ዶክተር ዳ ደይጠዓኹ ብለካ። ሃሎ ጀነራል፣ ጀነራል ዳ ደይጠዓኹ የለን። ምኽንያቱ እቲ መጀመርያ መንፀፍ ዝተነፀፈሎ ነቲ ሓላል ህዝቢ ዝጠለመ፣ ነቲ ሓላል ዝኾነ ብፃዮም ጠሊሞም ዝኸዱ፣ በቶም ኣብኡ ዝኸዱ ከዓ ተጠሊሞም ከዓ ኣብ መጨረሻ ህይወቶም ካብኦም ድሕነና ማለት እዩ። ከምዚ ናይ ወያነ ጠፍኡ ኣለዉ ማለት እዩ። እቲ ኸድዓት ዝበሃል ከ ንምንታይ ኢኻ ትኸድዖ? ንመን ኢኻ ትኸድዖ? ሕራይ ንስኻ ንዓኻ ድሕሸካ ጥፋእ። ንምንታይ ትኸድዕ? ናበይ ኢኻ ክትኸድዕ ዘለኻ? ብረት ሒዝካ ትኸድዕ፣ ገንዘብ ሒዝካ ትኸድዕ። ከም በዓል ዓንደ ብርሃን ክንደይ ሚልዮናት ናይ ዓቃብ ሰላም ኣመሓዳሪ እየ ተባሂሉ ዘይተኣደነ ገንዘብ ከዲዕኻ ኸይድካ። ኣነ እኮ ከምዚ ኣምባሳደር እየ ነይረ። በቃ እታ ሓደ በረኸት ትበልካ ኸውን ኣነ ዝቆሰለት ሃገር እየ ዝፈልጥ ዶ ገለ ዶ? እታ ሓደ በዚ ተመጻኻ እዚ ኩሉ እዚ እንታይ እዩ? ዴል ኮይኑ ዘይናቶም ዝምነዩ ነቲ ናቶም ከዓ ኣብ መጨረሻ ንዑ ድምነይዎ ሰባት ከዓ ይምንጥልዎ ማለት እዩ። ስለዚ ሓደ ዓቢ ትምህርቲ ብዘይካ ሓሶትን ስርቀትን ጥልመትን ክድዓትን ዘይብሉ ሕብረተሰብ ናይ ትግራይ ወይ ከዓ ስርዓት ናይ ትግራይ እዚ ኩሉ እዚ ንዓና ሓደ ዓቢ መፅሓፍ ክኾነና ኣለዎ። ዜሬ እንታይ እየ ክመፅእ ደልየ? ኣብዚ ናትና ንሕና ኸ ኣነ መን እየ እስኪ ኢልካ ንነብስኻ ሕተት። ጠላም ድየ? ስለምንታይ ጠላም ኸውን? ስለምንታይ ጠላም ኸውን? ብዝኾነ ነገር ክጠልም ኣይግባእን። እንተጠሊመ ክጥለም እየ። ፍተዋ ፅላያ ጓል ኹን ወዲ ኹን ሰብኣይ ኹን ንዝኾነ እንተጠሊምካ ክትጥለም ኢኻ ኣብ መጨረሻ። መን? ባዕሉ ኣለዎ። እቲ ግዜ ጥራይ ምስ ኣኸለ ግን ረኣዩ። ንስኻ እናሰሓቕካ ክነብር እየ ገለ መለ እንተኢልካ ኣኺልካ ጠፊእኻ ኣለኻ። ንዓኻ ደብኪ ንዓኻ ድሕርርካ ኣሎ ብጥልመትን ክሕደትን። ሕጂ ነቶም ኣብቲ ግንባር ገዲፍናዮም ዝመጥና ኣሕዋትና ኣብኡ ኮይኖም ሓደ ሓደ ስነ ጥበብ ዝሰርሑ ኣለዉ። ሕጂ ንዕኦም ካብ ዝኸድና ንሕናስ ንኸድዖም ንጠልሞም ከ። ሕጂ ኣነ ንዕኦም ከዲዐ ዝመጻኹ ሰብ እየ። ንዕኦም ጠሊመ ዝመጻኹ ሰብ እየ። ነቲ ናቶም ረሃፅካ ክበልዕ ደሊ፣ ነቲ ናቶም ረሃፅካ ክበላሹ ደሊ። ግቡእና ድዩ? ግቡእና ኣይኮነን። ሓላፍነትና ድዩ? ኖ። ንምንታይ ትኸድዖ? ንምንታይ ትጠልሞ? ሕጂ ገለ ሰባት ብዘይፍላጥ ኣብዚ ማስ ሜድያ ኣጠቓቕማ ስለ ዘይንፈልጥ ብዙሕ ነገር ጉደለት ኣለና። ተሓቲትካ ገለ ግን ዕሹ ዝኾነ ናይ ቆልዓ ኣተሓሳስባ እዩ። ከምኡ ደይመሰለኒ፣ እዚ ደኣ ናይ ቀደም ደርፊ እንድዩ፣ እዚ ደኣ ናይ ሕጂ ደርፊ እንድዩ፣ ነዚ ናይ ሕጂ ደኣ ከምዚ ኢለ እንድየ፣ በቃ ንዓይ ከዓ ደስ ኢላትኒ፣ እቲ ሰብ ክመሃረላ ብለካ። ሕጂ ቤቢ እሺ ክትመሃረላ፣ ዋናታታ ክመሃሩላ ሂቦምኻ ንዓኻ። ኣበይ ዲኻ ረኺብካያ እስኻ? ኣብቲ ቦታኣ ከላ ኣስምዓያ፣ ኣስምዓላ ከዓ ንሰብ። ሕጂ እቲ ጥልመትን ክሕደትን ከኣ ንዝኾነ ነገር ኣብ ማሕበራዊ ህይወትና ንሕና መጀመርያ ዘይናትካ ምምናይ ዝበሃል ንግደፉ። ኣነ ናይ ጓል ሃይለ ወይ ናይ ብፍሽኽታ ሕር በሉ እንድሕር ዝምነ ኮይነ፣ እቲ ናተይ ከኣ እሳቶም ካልእ እዮም ድምነኑ። ዝኾነ ከኣ ፍረ ጻሙ እዩ ድበልዕ። ምናልባት ኣብ ባህላ ስድራ ቤትና ኣሎ። ከልብሲ ኣብ ቅድሚኡ ኣብ ትሕቲኡ ዘሎ ስጋ እምበር ኣብ ልዕሊኡ ዘሎ ሓኽሊ ዘይፈልጥ ሰብ ኣሎ። ከምዚኦም ንብሎም ዝጸናሕና ናይ ወያነ ኹን፣ ከምዞም ንብሎ ዘለና ተቃወምቲ ዝጸንሑ ኹን፣ ከምዞም ሕጂ ከኣ ዘደናግሩ ዘለዉ ኣብዚ ፌስቡክ ማለት እዩ። ምኽንያቱ እቲ ስጋ ኣብቲ ቅድሜኻ ኣሎ፣ ብድልዕሌኻ ዘሎ ሓኽሊ ግን እንታይ ክትሪኦ ኣለካ። መዓስ እቲ ሓኽሊ ነቲ ስጋ ምልዓል ምስ ጀመርካ፣ ኣብ መጨረሻ እቲ ሓኽሊ ከኣ ይወድቀካ ማለት እዩ። ስለዚ እቲ ስጋን እቲ ሓኽልን ማዕረ ኮይኑ ድሓር ኣብ መጨረሻ፣ ኣብ መጨረሻ ግን እቲ ሓኽሊ እዩ ዝዕወተልካ። ስጋ ኣብ ገለገሌኹም ስም ክትዕብዩ፣ ናይ ገለገሌኹም እቲ ዩቱብሲ ጸርፊ ክትገብር፣ ናይቲ ሓደ ሰሪቕካ ናብኡ ትእቱ፣ ናይቲ ሓደ ሰሪቕካ ናብኡ ትእቱ፣ ንኻብቲ ዩቱብ ኣምጺኻስ ናብቲ ዩቱብ ተግዕዝ። እጂ እዚ እንታይ እዩ? ኣብቲ ቅድሜኻ ዘሎ ስጋ ጥራይ ምብላዕ። ኣብ መጨረሻ ግን ሓኽሊ ኣሎ። ሕጂ ንሕና ገሌና ኤርትራውያን እንታይ ዘይናትና ንምነ፣ ንምንታይ ዘይናትና ኸ ካልኦት እዮም ዝዘምትዎ። ካብ ወያነ ንምሃር፣ ካብ ተቃወምቲ ንምሃር። ንምንታይ ኢኻ ሰብኣይ ይኹን ሰበይቲ ቆልዓ ይኹን ክንመሃረሉ ዝግባኣና መሊኡ ኣሎ። ኣነ መን እየ ኢልካ ንነብስኻ ሕተታ። ንስኻ ቅኑዕ ኩን፣ ፈቃር ሰብ ኩን፣ ሓላይ ሰብ ኩን። ዋላ ኣብቲ መገዲ እናኸድካ ከለኻ ንዓኻ ዝከላኸለልካ ሓይሊ ኣሎ። ብዘይ ቀልዓለም። ንስኻ ምሩቕ ኩን፣ ዝኾነ ነገር ኣይቀርበካን። ቅኑዕ ኩን፣ ዝኾነ ነገር ንዓኻ ዝጎድለካ ነገር የለን። ብዘይ ቀልዓለም እየ ዝብለኩም። ንስኻ ቀጣፍን መደናገርን እንተኾንካ ብቐጠፍጠፍ ኢኻ ትጠፍእ። ብቐጠፍጠፍ ኢኻ ትጠፍእ። መብዛሕትኦም ኣብዚ ማስ ሜድያ ሕጂ ሸውሃቶም ዘይረዊ ሰባት ኣለዉ። ንምንታይ? ንስራሕ ንቢዝነስ ኢሎም ዝኣተዎ ሸውሃቶም ኣይረውን እዩ። ዝበዝሕ ሰብ መዓልታዊ፣ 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 መዓልታዊ ላይፍ ዝኣቱ ገለመታት ልፍልፍ ጻረፍ፣ ልፍልፍ ጻረፍ፣ ሸውሃቱ ምርዋይ ደኣበዮ ተዘይኮይኑ ብዛዕባ ሃገርን ህዝብን ደንጊጹ ከምኡ ዝገብር ሰብ የለን። ብዘይ ቀልዓለም እያ። ዘይድንግጽ የለን ማለት ግን ኣይኮነ፣ ኣሎ። ግን ዝበዝሕ እንተሪኢኻዮ ኣብ ካልእ ረብሓ ኮይዶም። ሕጂ ሓደ ስሱዕ ሰብሲ ኣብዚ ቪላ እንተሰሪሑስ ፓላሶ ተሪኡስ እዚ ንዕኡ እዩ ከም ባሃቑ ሓድር ማለት እዩ። እቲ ቪላ እኮ ማእኸሎ ሓንቲ ነብሲ እያ ዘላቶ፣ ኣብ ሓንቲ ገዛ ምደቀሰ፣ ጽቡቕቲ ካሜራ ኣላቶ፣ ኣብኣ ምደቀሰ፣ ኣኽሎ እኮ። ትራምፕ ሸሞንተ ገዛ ኣለዎ፣ ኢሳያስ ከዓ ሓንቲ ገዛ የብሉን። ኣብ ህይወት ምንባር ግን መን እዩ ተሓጒሱ ዝነብር? እቲ ብቕንዕና ዝነብራ ዘሎ፣ እቲ ተመስገን ኢሉ ዝነብር ዘሎ እዩ። ተመስገን ኢልካ ምንባር ንገዛእ ርእሱ እንታይ ሃብቲ እዩ? ተመስገን ዘይምባልካ ዕብዳን እዩ። ሕጂ ንሕና ኤሪትራውያን ካብዞም ተመስገን ዘይብሉ ጎረቤትና እንታይ ንምሃር? ካብዞም ተመስገን ዘይብሉ ኣሕዋትና እንታይ ንምሃር? ነፍሲ ወከፍ ኤርትራዊ ካብ ነብሱ ክብገስ ማሕበራዊ ህይወቱ መምስ ከባቢኡ ዘሎ። ዓይኖም ኣጥፊኦም ዓይኒ ናይ ሰብ ክደልዩ ዝጎዩ ሰባት ርኢና ኢና። ንኣብነት እዚኦም ተቃወምቲ ንብሎም እንድሕር ኮይና እንታይ እዮም? ናጽነት ናይ ኤርትራ ኣጥፊኦምስ ናጽነት ናይ መን ይደልዮም? ናጽነት ናይ ትግራይ። ብርሃን ናይ ኤርትራ ኣጥፊኦምስ ብርሃን ናይ ትግራይ ክደልዩ ይኸዱ። ትግራይ ከኣ ብርሃን ናይ ኢትዮጵያ ገዲፎምስ ብርሃን ናይ ኤርትራ ከናድዩ ይኸዱ። እታ ብርሃን ናይ ኢትዮጵያ እኮ ይረኽቧን እዮም። እዞም ተቃወምቲ ካልእ ናጽነት ኤርትራን ሃገራዊ መንነት ኤርትራን ገዲፍካስ ካልእ መንነት ካልእ ናጽነት ትደሊ ዲኻ? ንኹሉ ይትረኽቦን ኢኻ ግን። ኣነ ክልተ ዓይነይ ገዲፈ ክልተ ዓይኒ ናይ ወልዳት ገይረ ወይ ናይ ጓል ሃይለ ወይ ናይ ዳዊት ገይረ ኣነ ኣይከይድን እየ። ቅድም ዓይነይ ንዓይ ክብረይ፣ ንዓይነይ ክከናኸኖ ኣለኒ። ሃገራዊ መንነተይ ክብረይ፣ ባህለይ ክብረይ፣ ታሪኸይ ክብረይ፣ ሃገራዊ ድሕነተይ ከኣ መንበሪየይ ንዓይ። ሃገር ንምንታይ ኢኻ ተፍቅሮ? ክትጸድቕ ኢልካ ሃገር ከይተፍቅሮ ከይትጋገ። ክትከብር ኢኻ ሃገር ተኽብር። ክትጸድቕ ቤት ኣምላኽ እዩ ትኸይድ። ሃገር ንምንታይ ኢኻ ተኽብራ? ክትከብር ኢልካ። ሃገራዊ ድሕነትካ ኣሕሊፍካ ዘይትብል ንምንታይ? ድሕነት ንዓኻ ደሊኻ ኢኻ። ወይ ንህዝብኻ ወይ ንስድራኻ ደሊኻ። ስለዚ ሃገራዊ ድሕነትን ሃገራዊ መንነትን ምስ ጽድቂ ይተኣሳሰር፣ ምስ ህላወ ናትካ እዩ ዝተኣሳሰር፣ ምስ ክብርታት ናትካ እዩ ዝተኣሳሰር። ሕጂ ኣነ ኤርትራዊ ክኸውን እንድሕር ኮይነ ከዓ ናይ ኤርትራዊ ባህሊ ክህልወኒ ኣለዎ። ኤርትራዊ ባህሊ እንታይ እዩ? ኣብቲ ግንባር ዘሎ ረኣይዎ። ብዘይደሞዝ 30 ዓመት ንናጽነት ኢሉ፣ ብዘይደሞዝ 30 ዓመት ንልእላውነት ኢሉ፣ 60 ዓመት ብዘይደሞዝ ደቁ ኣበይ ከም ዝሓድሩ ይፈልጦም እዩ፣ ሰበይቱ ኣበይ ከም ዘላ ይፈልጣን እዩ። እዚኦም እኳ ንዓይ ሓደ ዓቢ መምህር ዘይኮኑንስ ንዕኦም ገዲፈ ኣብዚ መጽየ፣ ታንኪ ገዲፈ መጽየ፣ ሽጉጥ ገዲፈ መጽየ፣ ዶኩሜንት ገዲፈ መጽየ፣ ኣብዚ መጽየ ከዓ ኣብ ካልእ ዓለም ትኸይድ። ኣብ ምንታይ? ኣብ ኣነ ኣነ። ኣብዚ ፌስቡክ ሕሉፍ ሃገራውያን ሕጂ ነቶም ፍኹስ ዝበለ ሓንጎልና ከምዚ ከማይ ደሓን ፍኹስ ዝበለ በቃ ጅግና፣ ኣጆኻ ጅግና፣ ጅግና ተበሉና እንታይ ይብሉ? በቃ ስኻ ትብል ፕሬዚደንት ደኣ እንታይ ኣለዎ ቅድመይ? ኣብ ቅድሚ ሄኖክ እንታይ ኣለዎ ፕሬዚደንት ደኣ? ዋላ ፍላስፋ ወዲ ኤፍሬም እንታይ ኣለዎ? እዚ እንታይ ሕጂ? ብዘይ ናትካ ምስካር ማለት እዩ። ሰብ ንነቐፌታ ደይቅበል እንድሕር ኮይኑ፣ እቲ ሓንጎሉ ጸቢብ እዩ። ካብ ነቐፌታ ብዙሕ ኢኻ ትመሃር። ሄኖክ ትጋገ ኣለኻ ዝብለኒ ሰብ መምህር ናተይ። እናተጋገኹ ትም ኢላ ኣጆኻ ዝብለ እንተኾይኑ ግን ቀታሊ እዩ። ግን ኣእምሮ ክህልወኒ ነቐፌታ ኣሜን ኢሉ ዝቕበል ሓንጎል ተለኒ መሃር እያ። ክትጅምር ፈጻሚ ክትከውን እንድሕር ኮንካ፣ ንስኻ እንታይ ክትገብር ኣለካ? ንኹሉ ጉድለት ናትካ ቅድም ክተንብብ ኣለካ። ጉድለት ናትካ መእረምታ ክትቅበለሉ ኣለካ። ነቐፌታ፣ ነብሰ ነቐፌታ፣ ሳሙና፣ ክዳን፣ ኦሞን ጌርካ ትሓጽበሉ ከምኡ ማለት ንህይወትካ፣ ንጌጋታትካ እናኣረምካ ትኸይድ። ኣብዚ ዘለናዮ ዘበን ግን ንዘይዋዕሮ ዋዕሮ፣ ንዘይጅግና ጅግና፣ ንዘይንፉዕ ንፉዕ፣ እዚ እንታይ ኮይኑ ሰኺሩ ሰኺሩ ሰብ ከምዚ ወዲ ኤፍሬም ዝበሎ ከምዚ ባላንቺና ተነፊሑ ተነፊሑ መጨረሻ እንታይ እዩ? ናበይ ገጹ ክትኮስ መስለኩም? ኣብዚ ኤውሮጳ ተተኩሱ ክተርፍ። ኣብ ሓቂ ዘይለኻ። ባላንቺና ተተነፊሑ ተተነፊሑ ልዕሊ ዓቐኑ በቲ መዓኮራ ንእሽተይ ተዘጊዲፍካላ ትኮስ እያ። ልክዕ ከምኡ ዓይነት ኣካይዳ ኸዓ ሕጂ እንታይ ኢኻ ትርኢ? ኣብ ስስዕቲ፣ ኣብ ዘይ ኣንነት ናትና ዋዕሮ ጅግና፣ ዋዕሮ ጅግና፣ ዋዕሮ ጅግና፣ ዋዕሮ ጅግና እንታይ ኮይኑ? ሕጂ ኣብ ካልእ ኣንፈት ገጹ ከይዱ ኣሎ። ንሕና እውን ብፍጥረትና ጀጋኑ ኢና፣ ብዘይ ቀልዓለም። ብፍጥረትና ንሕና ሰብ ታሪኽ ኢና፣ ሰብ ዝና ኢና። እወ፣ ግንከ ኣብ ቦትኡ ጅግና ኣብ ኤርትራ ኣሎ። ጅግና ኣብ ኤርትራ ኣሎ። ብመሰረቱ ማህፀን ኤርትራዊት ኣደ ግን ጅግና ዘፍሪ ወርቃዊ ማህፀን ብዘይ ቀልዓለም። እዚ ከምኡ ኢሉ እንድሕር ተዓቂቦ ክነብር ተኾይኑ ግን በቲ ንስኻ ዝገበርካዮ ክትምጎስ ጥራሕ እንድሕር ትፅዕር ኮንካ ብላሽ። ክትምጎስ ለይትን ቀትርን እንድሕር ትጎይ ኣለኻ ብላሽ። ወይ ከዓ ናይቲ ታሪኽ ዝሰርሕዎ ረኣይዋ እሞ እዚኣ፣ ኣንብብዋ እሞ እዚኣ፣ ስምዕዋ እሞ እዚኣ፣ ዋይ እዚኣስ ረኣይዋ እሞ፣ ዋይ እዚኣስ ከምዚኣ እምበር የላ። ሕጂ እቶም ከምኡ ኢሎም ቀጠፍጠፍ ዝብሉ ኣብ ክድዓትን ጥልመትን ክሕደትን ስስዕትን ዝተዋፈሩ ሰባት እዮም። ንመን ዕሽው? ንለዋሃት ኣዴታት ደሓንኩን ዝበላ፣ ንለዋሃት ቆልውዕት ደሓንኩን ዝበሉ ወይ ኣቦታትካ። ኣነ ክሰምዓ ገዛ ኣለዎ። ዩቱብ እንታይ ማለት እዩ? ናይ ነፍሲ ወከፍ ከብሒ ናይቶም ስነ ጥበባውያንና ናትና እሉ። ኣብቲ ናይ ስነ ጥበብ ናተይ ከይደ ክሰምዕ ክመሃር ከዓ ንዓይ መምህር ኣየድልየኒ እዩ። ንሕና ዝተምሃርናዮ ታሪኽ ኣብኡ ሰፊሩ ኣሎ። ክደግሞ ከይርስዖ ክደግሞ ክእል እየ። ነዚኣ ካብኡ ኣውፅእ ኣቢለ ግን ረኣያ እሞ እዚኣ፣ ረኣያ እሞ ክስቶ፣ ረኣያ እሞ ታሪኽና ነዚ ትመስል ኣንብብዋ እሞ ስምዓያ እሞ። ሕጂ ክንደይ ዝኾነ እንታይ ኢኻ ሳዕቤን ትገብር ዘላ? ንስኻ ባዕልኻ ተማዊትካ ርሂፅካ ትሰርሖ ተትኸውን ከማን ኮ ፅቡቕ። ኣፕስ ኢሎም እዩ። ሓንቲ ኣፕስ እትው ኢልካ ሸረር ኣቢላ ተምፃልካ። ኮፍ ኣብታ ናትካ። መን ከም ሄኖክ? በቃ መን ከም ሄኖክ? ሄኖክ ኣውሪድዋ ደሎ ሪኢኹማ ዶ? እንደይ ናተይ። ምኽንያቱ ብዘይ ናቱ ድንየት ሄኖክ ይበሃል። ኣብ ናተይ ብፍላይ ስድራ ቤተይ ኤርትራዊ እምነትነት ዘለዎ ስነ ጥበባዊ ዝኾነ ጉድኣት ከምፃሉ ይብለይ። እንተኽኢለ ክሕግዞ ጥራይ ይድልን። ንምንታይ ኢኻ ትትሕግዞ ኸ? ሸር ክትብለሉ ኣለካ፣ ላይክ ክትብለሉ ኣለካ፣ ሳብስክራይብ ከዓ ክትገብረሉ። ሳብስክራይብ ዝገብር ኤርትራዊ ኣለና? የብልና። ዋይ ንፈልጦን ኢና ብዘይ ቀልዓለም እዩ። ኣጠቓቕማ ዩቱብ ዝፈልጥ ሰብ ወይ ፌስቡክ ዝፈልጥ ኣብዚ ማስ ሜድያ ይብልና። ሰሚዕኻ ተሓጒስካ እልል ኢልካ ኢኻ ትኸይድ። ዋናኣ ግን ርሂፅላ እዩ፣ ሓግዞ፣ ላይክ ሃቦ፣ ሳብስክራይብ ከዓ ግበረሉ። ከምኡ ጌርካ ኢኻ ትሕግዞም ንዖም እምበር ንስኻ ገንዘብ ክትሕግዞም ኣይኮነን። ሕጂ እቶም ዘይፈልጡ እኮ ደሓን እዮም፣ በቲ ቪውስ ከማንሲ ሰሚዕኻ ትገድፈሎም ኢኻ። ነዚኦም ግን እንታይ መን ሕድግዎም መስለኩም? እዞም ከዳዓትን ጠላማትን ስሱዓትን ኣለዉ ብዙሕ ኣብዚ ፌስቡክ ከዓ ሕሉፋት ሰብ ንከዕብዩ ይደልዩ፣ እዚኦም ከዓ ጉድኣት ኣምፅሎም። ሕጂ ንኸስር ኣለና ዶ? እወ። ዝበዝሕ ትግራዋይ ዲስላይክ ትገብርዎ። ትግራዋይ ዳ ኣብ ሕስድና፣ ኣብ ጥልመት፣ እ? እወ፣ ኣብ ሕስድና ጥልመት ናቱ ስራሕ እንድዩ። ዲስላይክ ግበራ፣ ኣብዚኣ ኣቲኻ፣ ኣብዚኣ ኣቲኻ ብለካ ትግራዋይ። ካልእ የለን፣ ምዕባለ ድበሃል የለን። ድዘርኦ ይዓጽድ ዶ? እወ፣ ንሪኦም ዘለና። እንታይ ኮይኖም ይበኽዩ ኣለዉ ሕጂ? ብበረድን ብቁርን ከሎ እንታይ ኮይኑ ትግራዋይ ይበኪ ኣሎ? ድዘርኦ ማፍረ ጻምኡ እዩ ድዕጸድ ዘሎ። ዝኾነ ትግራዋይ። ኣነ ከም ትግራዋይ እንተዝኾን ናብዚ ቁሪ እዚ ይከይድ ነይረ። በርከ ቀደም ኣነ ክልብም ዝግባእ ነይረ ኢለ በቃ ኣብ ሱባኤ ክኣቱ ደለኒ። ሱባኤ ኣቲኻ እዩ ዝፍታሕ ናይ ትግራይ እምበር፣ እዚ በዚ ዝዛረብዎ ዘለዉ ከምዚ ክኾነልና ዝሰምዕ እዝኒ ኤውሮጳውን ኣሜሪካውን ካናዳውን የብለን ትግራዋይ ትሰምዕ። ምኽንያቱ ኩሉ ሓሶት እዩ። ካልእ ፈልጡ ንሳቶም። ድስቲ ተሰሪቕና ስም ናቶም ገይሮም ኣላሊኻ። ንሕና ድስቲ ንሰርቕ፣ ኩስኩስቲ ንሰርቕ። ዝበዝሕ ሰብ መሬትና ተዘሚትና ተወሪርና። ንሕና መሬት ትግራይ ኣይንወርር። ኣየናይ መሬት እሞ ሓሪስካዮ ደይበቁል? ዘሪእኻዮ ወይ ኩዒትካዮ ማይ ደይወፅእ ናይ ትግራይ መሬት ድዘምት ኤርትራዊ ደም ኣይክፍልን። ሓቂ እዩ ዘይከሓድ። ነፍሲ ወከፍ ሰብ ክቑሕሞ ዘለዎ ትግራዋይ ብፍላይ ሓንቲ ደም ዓጽሚ ዘላታ ልኡላዊት መሬት ኤርትራ ከም ጉስማ ጥራይ ክቑሕሞ ዘለዎ ናትና እዩ። ሎሚ ይኹን ጽባሕ፣ ድሕሪ ጽባሕ፣ ድሕሪ ጽባሕ፣ ድሕሪ ጽባሕ፣ ድሕሪ ጽባሕ ንውልድ ውልድ ናትና እዩ። መቐለ ናትና ተኾይኑ መቐለ ተሓሪካ ትወጽእ። እንታይ ኣለካ ትግራዋይ? ኣበይ ትኸይድ? ዋላ ንትግሪስ ትኸይድ ናብቲ መበቆል ዓድኻ። ዘገድሰና ጉዳይ ኣይኮነን። ምምጽዳቕ ዝበሃል ኣብ ልኡላዊ መሬት የለን። ንምንታይ እዮም ሕጂ ሰራዊት ናትና ዶ ከምዚ ድሳተፉ ዶ ኣብ ኲናት ድቖዱ ዶ ንምንታይ ዶ ከምዚታት የዋህነት እዩ። ወተሃደር ኤርትራ ሞባእ ህዝቢ ኤርትራን ሃገር ኤርትራን ልኡላዊ መሬት ኤርትራ ንኻ ብቕልጽምና ብርእስና ብግዜና ብኹሉ ኣብ ናትና ካዝና ክንእትዎ ከዓ መሰልና እዩ። ስለዚ ትግራዋይ ሰሰሪቐ እንተበለ ስም ናቱ ገይሩ ይፅዋዕ። ኣይፀዋዓን ስም ኣዴኻ ስም ኣቦኻ ኢኻ ትብሎ። ባድመ ናትና ባድመ ናትካ ትግራዋይ ኪዳው ደንቆሮ። ሕጂ ኢሮብ ናትና ኢሮብ ኣይትረኽቦን ኢኻ ብሓጎኻ ከማን ርእይዎ ኣይፈልጥን። ኢሮብ ኣይትረኽቦ፣ ባድመ ኣይትረኽቦ። ኪድ እንድሕር ደሊኻ ወላ ዓዲ ሃገራይ እንዳሊሎ ምላሽ ከምቲ ቀዳማይ ካርታ 1990 እንተኾይኑ ናትና እዩ ወላ እንዳሊሎ ኣይትረኽቦን ኢኻ ትግራዋይ። ስለዚ ኣቦኻ ድዘርኣልካ ስርቅን ገለመለን ሕጂ ኸዓ ትሕደጎ ማለት እዩ ግዜ ምስ ኣኸለ። ሕጂ ከምዚ ንሕና ኸዓ ንምንታይ እየ ዘይረ ዘይረ ናብቲ መወዳእታ ሰረቕቲ ዲና? እወ ክሰርቁና እዮም ንዓና። ሓሰውቲ ዲና? ንዓና ክሕስውና እዮም። ጠላማት ዲና? ንዓና ኸዓ ክጠልሙና ኣለዉ። በደልቲ ዲና? ክንብደል ኢና። ንሕና ግን ኤርትራውያን ኩሉ ኣብ ቅድሜና ዘሎ መምሃሪ ሓደ ዓብዪ ዩኒቨርሲቲ። ጠላም ከም ዝጥለም ንርኢ ኣለና። ከዳዕ ከም ዝኽዳዕ ንርኢ ኣለና። ክልተ ዓይኖም ኣጥፊኦም ካልእ ዓይኒ ናይ ጎረቤት እዮም ዝደልዩ ከም ናይ በዓል ሊብያ ኸዓ ንርኢ ኣለና። እንታይ ገደሰና? ስለዚ ኣብ ማሕበራዊ ህይወት ናተይ ከም ሄኖክ ኣነ ምስ መን እየ ክነብር ዝደሊ? ምስ ፍቕሪ ክነብር ደሊ። ምስ መን? ምስ ኤርትራውያን። ኣነ እንተደልየ ብዘይ ቀልዓለም ኣነ ዝምክሓሉ ነገር ኣሎ። ኣነ እንተትጽገም እንተትሽገር ኣብ ሓደ መዓልቲ 1 ሚልዮን ካብ ኤርትራውያን ክረክብ እኽእል እየ ኣነ። እሞ ኸዓ ክንድኡ ድኣክል ኣነ እንድሕር ዕዳ ኣለኒ ህዝቢ ኤርትራ ከፍለለይ ብዘይ ቀልዓለም። ኣነ ብዘይ ቀልዓለም እየ ዝብለኩም። ህዝቢ ኤርትራ ኣነ ሸጊርዎ ሄኖግ ኣሎ እሞ ነዚ ሽግር እዚ መን ፈትሓሉ ኢሉ እንድሕር ተዛሪቡ ኣነ ህዝቢ ኤርትራ ከፍለለይ። እንታይ ኣለኒ እሞ ስርቂ ድኸይድ? እንታይ ኣለኒ ኣብ ቀጠፍጠፍ ድኸይድ? እንታይ ኣለኒ ኣብ ሓሶት ድኸይድ? ኣነ ሄኖግ እየ እጃመይ ንህዝቢ ኤርትራ ኣበርክተሉ። ነፍሲ ወከፍ ህዝቢ ኤርትራ ኸዓ ብፍቕሪ ጥራይ ክቐርቦ ደለኒ። ብክሕደት፣ ብጥልመት፣ ብስስዐ፣ ብገለ ኖ። ዩቱብ እንታይ ኮይኑ ኣሎ? ናይዚ ማፍያ ናይ ሓንጎል ስርቂ ኮይኑ ኣሎ። እንታይ ገደሰካ ትሰርቕ? ፌስቡክ ንምንታይ ኢኻ ፎሎወር ተዕቢ? ኣነ ምናልባት ሓደ ሓደ ግዜ ንዝኾነ ሰብ ኣብዚ ፌስቡክ ሲ ፈላጣት ክኾኑ ዝመስሉ ኣለዉ። ባ ተፈለጥቲ ክኾኑ ዝደልዩ። ጽሉል እኮ ኩሉ ሰብ እዩ ዝፈልጦ። ኣብ ሓንቲ ዓድና ከተማ እንድሕር ሓንቲ ጽልልቲ ኣላ፣ ንዓ ዘይፈልጥ የለን። ቆልዓ ይኹን ዓቢ፣ እታ ጽልልቲ፣ እታ ጽልልቲ፣ እወ፣ ኩሉ ሰብ እዩ ዝፈልጣ። ኣብዚ ሕጂ ቁርብተይ እንታይ ትጉድለት ሰብ ፈላጥ ክኸውን ደኣ ሰብ ክጽዕር ኣሎ እምበር፣ ተፈላጢ ምዃን ኣብዚ ማስ ሜድያ ድንቆሮ ኢኻ እሞ። ጽሉል ከማን ይፍለጥ እዩ፣ ብዙሕ ሰብ እዩ ዝፈልጦ። ብዙሕ ሰብ ፈሊጠ ምዃን እንታይ ኢኻ ትገብር ዘለኻ? ማሕበራዊ ህይወትካ እንታይ ይመስል? ኣካይዳኻ እንታይ ይመስል? ስነ ምግባርካ እንታይ ይመስል? ኣበይ ገጽካ ኢኻ ትኸይድ ዘለኻ? የለኻ። ኣብ ሓሶት ምሉእ መዓልቲ ትውዕል፣ ኣብ ስርቂ ምሉእ መዓልቲ ትውዕል፣ ኣብ ጥልመት ምሉእ መዓልቲ ትውዕል። እንታይ ኢኻ እሞ መኽስብካ ንስኻ? ኩሉ ሰብ ፈሊጥካ ጅግና ኢልካ፣ ሰብ ጅግና ኢልኒ፣ ሰብ ሃብታም ኢልኒ፣ ሰብ ድኻ ኢልኒ። እዚ እንድሕር ትጽበ ድውዕል ኮይኑ ሕጂ እንታይ እዩ? ሓደ እንታይ እዩ? ካብቲ ኣነ ንፍልጠት ወይ ከዓ ንሓድነት ህዝቢ ኤርትራ ደይከደሉ ዘለኹ መገዲ ጠፍእ ኣለኹ ማለት እዩ። ህዝቢ ኤርትራ እንታይ ይደሊ እንተልኩም ካብ ሄኖግ ሓንቲ ይደሊ። ሓንቲ ይደሊ። እዎ። ንሳ እንታይ እያ? እታ ውዳቤ ሓድነት፣ ፍቕሪ፣ ሕድሕድ ምክብባር፣ ሃገራዊ ድሕነትና ኣሕሊፍካ ዘይምሃብ፣ ሃገራዊ መንነትና ምኽባር። ንሕና ንሕና ኢና፣ ንሕና ኸዓ ኤርትራውያን ኢና። ምእንቲ ትካቦ ምጽወታ ኣብ ትሕቲ ዝኾነ ይኹን እግሪ ደይ ንሰግድ ኢና። ሽግር ኣጋጥምና ብሓንሳብ፣ ራህዋ ኣጋጥምና ብሓንሳብ። እዚ ክህሉ እንድሕር ኮይኑ፣ እቲ መስሓል ናይ ወለዶ ናይ ኣቦታትና እዩ። እቲ መስሓል ክንድርብዮ ግን የብልናን። ክሰሓል ኣሎ ዝኾነ ኤርትራዊ ኩሉ ግዜ። እዚ ንዓና ዘድልየና። ብዛዕባ ገንዘብን ብዛዕባ ስስዕትን እንድሕር ንዋፈር ኣለና፣ ካብዞም ናይ ወያነ ረኣይዎ። ቅድሚ 2 ዓመት እንታይ ይዛረብ? ኣብ ትግራይ ዝእጎድ ሓውሲ ኣሊኹም ክትርእይዎ ኢኹም። እዎ ኪዱ። ትግራዋይ እንዳ ጠንቋለ ከምቲ ናቱ ድኸድኩ መስለኹም። ዓሻ እዩ ትግራዋይ። እንታይ ገይሩ እዩ ሰሪሕዎ ነቲ ገዛ ስለ ዘይፈልጦ እዩ። ኣብቲ ገዛ ዘሎ ንብረት ካበይ የምፅዎ ስለ ዘይፈልጦ እዩ። ስለዚ ኩሉ ግዜ እንታይ እዩ? ሰብ ዝዘርኦ እዩ ዝዓፅድ። ፍረፃማ ናይ ነፍሲ ወከፍ ተፈጥራዊ ወዲ ሰብካ ፍረፃማ ሄኖግ ናተይ ኣነ ናተይ የድበልዕ። ቅኑዕ ተኾይነ ናይ ቅንዕና ገንዘብ። ዋላ እቲ ገንዘብ 20,000 ሃለኻ እቲ 20,000 ናትካ ክኸውን ኣሎ። 10 ቅርሺ ላትካ እቲ 10 ቅርሺ ናትካ ክትከውን ኣለዋ። ከም ማሕበራዊ ህይወት ናትና ማለት እዩ። ድሓር ተማቒልኩም ብልዑ እዩ ዝብል ፈጣሪ። ተማቒልካ ኻ ክትበልዕ ኣለካ። ንጽጉም ኣይትድፋእዮ፣ ንጽጉም ደግፎ። ንሓደ ቁሩብ ትሕት ዝበለ ሰብ ክብ ክብል እንድሕር ኮይኑ ክብ ከም ድብል ግበሮ። ወላ ኣተሓሳስብኡ ወላ ዲሞራላይዝ ተኾይኑ ሞራል ሃቦ። ገንዘብ ጥራሕ ኣይኮነን ዘድልዮ። ኣጆኻ በሎ፣ ኣጆኺ በሎ። እንተኾንካ እንታይ ኮንኪ እንታይ ከም ዝብል ዝኽእል እዩ። ከምዚ እንዲና ሓሊፍና ከምዚ እንዲና እዚ እንታይ ኣሎ በሎ ኤርትራዊ እንድሕር ኮንካ ነቲ ሕላገት ኤርትራውያን ሕጂ ኣቦታትና ኩሉ ግዜ እንታይ እዩ ንፉዕ ንፉዕ እንተተወልደ ተቐልተ ኢሎም ኣቦታት። ንፉዕ ሕማቕ እንተተወልደ ግን ተዘምተ እዩ። ኣቦታትና ንፉዓት፣ ኣዴታትና ንፉዓት። እዚ ወለዶ እዚ ግን ርሙስ ወለዶ ከይከውን ለይትን ቀትርን እንታይ ክንገብር ኣለና? ክንዘርእ ኣለና። ሎሚ እንተዘይበቂሉ ማይ ምስ ሃረመ ክበቁል ኣለዎ ኢልና ኢና ንዘርእ ዘለና እምበር ሎሚ ዝሰምዓ ንሄኖግ ኣሎ ገለ መለ ኢላ ኣነ ይዘርእን እየ። ክዘርእ ጥራይ ግን ኣለኒ። ምክንያቱ ኣቦታትና ኣብ ወርሒ 5 ድዮም ወርሒ 6 ዳጉሻ ዝዘርኡ ኣብ ከበሳ። መዓስ እዩ? ናይ ወርሒ 3፣ ናይ ወርሒ 8 ገጹ ማይ ክሃርሞ ማለት እዩ። ስለዚ ካብ ወርሒ 4 ጅምሩ ምዝራእ። ማይ ምስ ሃረመ ክበቁል ኢሎም። ንሕና ከዓ እዚ ንዛረቦ እዚ ኩሉ ሻዕ ኤርትራውያን ሓድነትና ክተርር ኣለዎ፣ ውዳቤታትና ክሕይል ኣለዎ፣ ሕድሕድ ክንከባበር ኣለና፣ ሕድሕድ ክንፋቐር ኣለና፣ ሃገራዊ ድሕነትና ንማንም ሰብ ዋጋ ዕዳጋ ክንእቱ የብልና። ክልተ ዓይንና መንግስትናን ሃገርናን ሕሊፍና ክንህብ የብልና። ነዚ ሕጂ ደይሰምዖ ሰብ ኣሎ፣ ግን ተዘሪኡ ክበቁል እዩ። ተዘሪኡ እንተበቂሉ መዓስ ማይ ምስ ሃረሞ እቲ ሰብ ምስ ተረድኦ ማለት እዩ። ጥራይ ካብ ምዝራእ ዓዲ ክንውዕል የብልና፣ ተስፋ ከይቆረጽና ማለት እዩ። ሕጂ ኸዓ እዞም ከዳዓትን ጠላማትን ናይ ኢዶም ክረኽቡ ከለዉ ኣማዓዲኻ እንድሕር ትርኢ ኣለኻ ኣነ መን እየ ኢልካ ሕተታ ነፍሲ ወከፍ ኤርትራዊ። ኣነ ኸ መን እየ? ሕጂ ኣብ ናትና ብፍላይ ንሃገርና ዝጎድእ፣ ንስነ ጥበብና ዝጎድእ፣ ንሃይማኖትና ዝጎድእ ኣብ ውልቃዊ ናትካ ረብሓ ኣይወዓልን። ጌጋ እዩ። ኣብ ውልቂ ረብሓ ናትካ ኣይትግበር። ገለ ብፍላጥ ይኸውን እዩ፣ ገለ ብዘይፍላጥ እዩ፣ ገለ ከዓ ስም ክረክብ ኢሉ ምስኪና። ስም ኣጆኻ ኣጆኻ ኢልካ ካብ ሰብ እንድሕር ሓዘ ብዙሕ ነገር ተደሊኻ ኣብ መወዳእታ ንስኻ እንታይ ምዃንካ ትፍለጥ ኣለኻ፣ ትጠፍእ ኣለኻ። ስለዚ ኣብ ዘይናትና ስነ ጥበብ ኩሉ ግዜ እንታይ ክንገብር ኣለና? ደይፈለጥናዮ ክኸውን ይኽእል እዩ፣ ግን ንኣሕዋትና ኣይንበድል። ንስኻ ክትብደል ኢኻ ውዒልካ ሓዲርካ። ዝዘረኣኻዮ ዕዮ ፍረ ጻማ ናይ ኢድካ እዩ። ክትብደል ኢኻ ብዝኾነ ይኹን ማሕበራዊ ህይወትካ። ምኽንያቱ ናይ ሰብ እንድሕር ተመኒኻ ናትካ ኸዓ ሰባት ክምነይዎም። ናይ ሰብ እንድሕር ትሰርቕ ኣለኻ ንስኻ ኸዓ ክሰርቁኻ እዮም። ዋላ እቲ ገንዘብ ኣክቦ ብዙሕ ግበሮ። ዋላ እቲ ሽምካ ላዕሊ ኹን። ጽባሕ ንግሆ እንታይ ክኸውን? ቁልቁል ኣፍካ ድድፋእ። ዓለም እንታይ ትብል ነይራ ምስ ወያነ? ራእዩ ኢኻ። መንግስቲ ፈደራላዊ ዲሞክራሲያዊት ኢትዮጵያ፣ መንግስቲ ፈደራላዊ ዲሞክራሲያዊት ኢትዮጵያ። ሕጂ ብዛዕባ ኢትዮጵያ መን እያ እታ ኢትዮጵያ ንበል? ብዛዕባ ናይ እንዳመለስ ትዛረብ ኣላ? እወ፣ ትዛረብ ኣላ። ብዛዕባ ስብሓት ነጋ ትዛረብ ኣላ ድያ ዓለም? እወ፣ ኢድካ ኢኻ ትዘርብ። ዓለም ብዛዕባ ህዝቢ ትግራይ ትዛረብ ድያ? ዋላ ምጥራጦም ኣይትስሕቕን እያ። ዓለም ምስ ረብሓ እያ ትኸይድ። ዓለም ከምኡ እያ ኩሉ ግዜ። ንስኻ ኩሉ ግዜ ኣብ መጨረሻ ንፉዕ እንድሕር ኮንካ ዓቕምኻ ኣበርክተላ ንኤርትራ። ብፍላይ ኣብ ሃገራዊ ድሕነትናን ሃገራዊ መንነትናን ኣብ ዋጋ ዕዳጋ ክእቶ የብሉን። እዚ ዋጋ ዕዳጋ ዝበሃል ነዚ ከዓ ንጽድቂ ኢልካ ገለመለ ኣነ ኤርትራዊ እየ ትብል። እቲ ኤርትራዊ ዝብል ሃገራዊ መንነት ኣብ ዓለም ዝኸበረ እዩ። ምስ ኣሜሪካ ኣይመሳሰል፣ ምስ የመን ኣይመሳሰል፣ ምስ ሱዳን ኣይመሳሰል፣ ምስ ኢትዮጵያ ኣይመሳሰል። ናትና ሃገራዊ መንነት ኣነ ንጃህራ ኢለ ዘይኮንኩ ምስ ዝኾነ ሃገር ዓለም ኣይምንኩ። ብቕልጽሙ ብሉጻን ሕሩያን ኮፍ ኢሉ ሃገራዊ መንነት ሰንድቕ ዝተኸለ ሃገራዊ መንነቱን ሃገሩን ዘውሓሰ ስም ሃገሩን ዘጸውዐ እንተሎ ብዘይካ ኤርትራዊ የለን። ኣሜሪካ ካልእ ኣመጻጽኣ ኣለዋ፣ የመን ካልእ ኣመጻጽኣ ኣለዋ፣ ሱዳን ካልእ ኣመጻጽኣ ኣለዋ፣ ኢትዮጵያ ካልእ ኣመጻጽኣ ኣለዋ። ወላ ነዞም ጎረቤትና እንተሪኢኹም ወላ ሓንቲ ንዓና ትመሳሰል የለን። ስለዚ ሃገራዊ መንነት ናትና ካብ ዓለም ኣብሊጽካ ክትሪኦ ኣለካ። ዋላ ሓውኻ ዋላ ኣዴኻ ከቋሸ ተረኺብካ ኣፍካ ሓዝ በሎ። ሻርኔላ ግበረሉ ኣፍካ። ንስኻ ምኽንያቱ ደምን ዓጽምን ዝተኸፍሎ ሃገራዊ መንነት እሞ ዓለም ኣይትህሉን እያ እንዳበለትካ ብሓይሊ ክህሉ እየ ኢልካ ሰንደቕ ዕላማ ነዚ ዝተኸልካ ክንዲ ዝኣክል ደም ከፊልካ ሃገር ኣብዚ ተሸይጣ እያ ኣብዚ ተመቒላ እያ ክበሃል ከሎ ኖ ኢሉ ደኣበየ። ጎብየ፣ ዕንቅርቢት፣ ጽምኢ፣ ጥሜት፣ መስዋእቲ እሞ ንመስዋእቲ ብቕድድም ዝተኸፍሎ ሃገራዊ መንነት ይደልካ። ስለዚ ምስ ካልእ ክተመሳስሎ ይብልካ። ነዚ እንድሕር ትኽሕዶ ኮንካ ንስኻ ከዓ ኢልካ ክትከሓድ ኢኻ። ስነ ጥበብ ናትና እንድሕር ሪኢኹም ስነ ጥበባውያንና ኣብ ዓለም እቶም ዝደኸዮም እንታይ ኮይኖም እዮም ዝደኸዩ ስነ ጥበባውያን? ንሕና እንዲና ኣሕዋቶም። ንሕና ኣብ ክንዲ ንሕግዞም ንሕና ቁልቁል ኣፎም ንደፍኦም። ጉብዘይ ቀልዓለም ኤርትራውያን ንሕና። ንሕና ቁልቁል ኣፎም ንደፍኦም። ሓደ ኣምሓራይ ቪውስ ረኣይዎኹም። 200,000፣ 300,000 ኣለዎ ቪውስ። ኩሉ ህዝቢ ኢትዮጵያ ብ10 ሚልዮኑ ወላ ብ20 ሚልዮኑ ፌስቡክ ኢንተርነት ዝጥቀም ዘሎ ከይመስለኩም። 80 ካብ ሚእቲ ህዝቢ ኢትዮጵያ ኣይጥቀምን። የለን ኢንተርነት መራኸቢ ደይብሉ እዩ። ንምንታይ ደኣ ክንድዚ ቪውስ ኣለዎ? እሶም ሓለይቲ እዮም። ባህሎም የኽብሩ እዮም። ንስነ ጥበባውያና የኽብሩ እዮም። ኣባና ግን ንሓውና ኣብ ክንዲ ንሕግዝ ንሓውና ክነጥፍእ ከይደቀስና ንሓድር። ኣብ መጨረሻ ክንጠፍእ ምዃንና ግን ክንፈልጥ ኣለና። ኣብ ዝኾነ ፔጅ ናትካ ክገርመኩም ከ ናይቶም ካልኦት ገዲፎምሲ ናትና ኣብተነም ናትና ክጎዩ። ሕጂ ሕራይ ሓደ ክልተ ተጋሩ የለውን ማለት ኣይኮነን፣ ግን ዝበዝሕ ናትና ግን ንጹህ ክኸውን ኣሎ። ስነ ጥበብ ናትና ዋላ እንተሪእካ ኣብቲ ቪውስ የለን፣ ዋላ ላይክ ሳብስክራይብ ድሕር የለን። ኣብ ናይ ሓደ ኢትዮጵያዊ ቻነል እንተሪእካዮ 1 ሚልዮን ህዝቢ ኣሎ። ተጠቀምቲ ጥራይ 1 ሚልዮን እንድሕር ኣልዮም፣ እቲ ካልእ ኩሉ ክገብር ኣሎ ማለት እዩ። ንሕና ከ እንተኢልካ የለን ናትና። ሞራላዊ ደገፍ የብልና። ወላ ንሕና ክነበርክቶ ኣጠቓቕማ ናይቲ ዩቱብ ኣይንፈልጥ። ኣይንፈልጥ ኢና። ስነ ጥበባውያን ኣብ ገንዘብ ካብ 100 ዶላር ትሕግዞ ንስኻ ክብርታት ናቱ ዓቅብ። ነቲ ናቱ ዘሎ ከዓ ንስኻ ሸር በለሉ፣ ሳብስክራይብ ግበረሉ። ንስኻ ንዕኡ እንታይ ትገብሮ? ኩሉ ነገር። ምናልባት ሓቂ ሓደ ሓደ ንሓደ መሃሪ ስእሊ ኣምፂኻ ክትጥቀመሉ ትኽእል ኢኻ። መሃሪ ስእሊ ግን እታ ድምፂ ጥራሕ ኢኻ ትወስዳ ዘለኻ። ብምልእታ እታ እሱ እናደረፈ ከሎ ግን ኣብቲ ናትኩም ተጉዕዝዎ ዘለኹም ዝሓዝን ኣነ። ማለት ናይ ጀጋኑ ደርፍታት ኣለና። ነዛ ናይ ጀጋኑ ናይ ወዲ ትኹል ከስምዓኩም ትኽእሉ፣ እቶም ጀጋኑ ኩሎም ኣምፂኻ ኮፍ ኮፍ ክተብሎም ትኽእል ኢኻ። ድምፂ እዩ ዘሎ። ብቐንዳ ግን ከምኡ ኢሉ እያ ደላሳ። እዚ ዳ ዋና የብሉን ኢልካስ ዋና ዘይብሉ ክስረቕ ድዩ? ደይናትካ? እዚ ዳ ናይ ቀደም ድዩ? ዋ፣ ደይናትካ፣ ደይናትኪ? ዋላ ናይ ቀደም። ሕጂ መብዛሕትኡ ቅርሲ ናትና ሓደ ኣንቲኮ ገዛ እንተሪእኹሞ ከም ብሓድሽ ዝተሃንፀ ገዛ ሪእኹም ትፈልጡ ዲኹም? ዋላ ኣሳእል ናትና እየ ዝብለኩም ዘለኹ ኣነ። ቅርሲ ካልእ ሕብሪ ኣይትወስኹሉ። ዋላ ኣሳእል ናትና እየ ዝብለኩም። እታ ታንኪ ካልእ ሕብሪ ኣይትወስኹላ። ካልእ ፅሑፍ ኣይትወስኹላ። ሕብሪ ብፍላይ ኣይትወስኹላ። ፅሕፈት ናትኩም ገለ መለ ኣይተቐምጡላ። እታ ስእሊ ንባዕላ ትዛረብ እያ። እንታይ እያ ትመስል? ኣብ ከውሒ እንዳበልዑስ፣ ኣብ ከውሒ ከም ዝበልዑ ዘለዉ ሽሕ ፅሕፈት ትገብረላ? መምህር እዩ እሱ። ኣብኡ እቲ ገጾም ረኣዮ ኢኻ። ምረት ኣሎ፣ ርስሓት ኣሎ፣ ጥሜት ኣሎ፣ ተጻዋርነት ኣሎ። ቅርሲ እያ፣ ሓዛ፣ ዓቅብ እያ፣ ዓቅባ፣ ንዓቅቦ። ኣርካይቭ ንክንደይ ዓመት ዓቂቦሞ? ን40 ዓመት፣ 50 ዓመት ዓቂቦሞ። ኣባይ ናባኹም ምስ ወረደ ግን መጻወቲ ገይሮሞ። ወያነ ወሲዶሞ። ንሕና ነባላሽዎ ደሎ ኸፍ። እዚኣ ናይ ሄኖክ ኢልካ ትጽሕፈላ። እዚ ኣምጻ ኣቢልካ ሓደ ሕብሪ ጽቡቕ ኣብቲ ጥቕኡ ዘሎ ሲነማ ዘሎ ምሲልካ ትገብረላ። ኖ። እዞም ኩሎም ቅርስታት ሚዝየም ረኣይዎ። ንምንታይ ካልእ ሕብሪ ገይሮም ከምዚ ናይ ግዜያዊ ድዩ ሃንጽዎ? ኣይኮነን። ባዕሉ እዩ ዝዛረብ። ስእሊ እውን እኮ ዝዛረብ። ሓዊ እናተቓጸለት ከላ ታንክሲ ማይ እናተኻዓዋ ጌርካ ተምጻ? ኖ። ተጋዳላይ ብጽሜት ጥምኢ ተዘርጊሑ ከሎስ ጽቡቕ ሕብሪ ትገብረሉ? ኖ። መን ኢልካ? እቲ ድመጽእ ዘሎ ወለዶ እሞ ኸዓ ኣይፈልጦን እዩ ማለት እዩ እቲ ታሪኽ። ከም ዘለዎ ናብ ወለዶ ናትና ቅርሲ ክመሓላለፍ ኣለዎ። ኣቦታትና ካብ ኣኽሳሕል ምስ ኣተዉ ዝተቐየረ ህይወት ኣለዎም ድዩ? ብዛዕባ ማሕበራዊ ህይወት ዘይተቐየረ ኢሎም ክበኽዩ ርኢኹሞም ትፈልጡ ዲኹም? እቲ ብሳሕል ዘሕለፍዎ ምረት፣ እቲ ሳሕል ዘሕለፍዎ ቅንጅሕቲ ናይ ሰማእታት ናቶም ኣብ ሓንጎሎም ስለ ዘሎ እዩ። ንሰብ ኮይኑ ዘይጋገ የለን። መሪሕነት ህዝባዊ ግንባር ኣይጋገን እዩ። ሓንቲ እያ ንጹርቲ ናቱ። ሕድሪ ሰማእታት ከይጠልሙ፣ ነቲ ዘሎ ግዜኻ ይምረር፣ ሰንከልከል ኣይብልኒ፣ ሎቕመጽመጽ ኣይብልኒ። እወ፣ ቃል ናይ መሪሕነት ህዝባዊ ግንባር። ዝመረረ እንተመረረ እዩ ድብል። ታሪኸይን ክብረይን ክብሪ ህዝበይን ሃገረይን ኣይሸይጥን እየ። እንተ ትሸይጥ ሚልዮነር ዶላር እንታይ ክገብሩ እዮም? ከም ደቂ ስብሓት ነጋ ካብ ቁንጸሉ ክሳዶም ደቂ መርሓይና ወይ ደቂ ሓለፍትና። ከምኡ ግን ኣይኮነን መሪሕነትና። ነቲ ብቲ ከውሒ ዝብላዕ ዝነበረ ብሓንጎሉ ንዑ እዩ ተሳኢሉ ዘሎ። ነቲ ኣስትየኒ ማይ ጸማእኹ ክብል ከሎ ስዉእ ክስዋእ ከሎ ንዑ እዩ ዲጋ ዝሰርሕ ዘሎ መንግስትና። ታሪኽና ብደንቢ እንድሕር ንፈልጦ ኮይና ነናቱ ኣመጻጽኣ ኣለዎ። ኣመጻጽእኻ ናብ ወለዶ ክሓልፍ ተኾይኑ ንምንታይ እዚ ኩሉ ዲጋታት ዝስራሕ ዘሎ? ብሰንኪ ማይ ጽምኢ እተሰውኡ ሰማእታት ነይሮም እዮም። ብሰንኪ ማይ ጽምኢ ስድራ ቤታት ዝጸነታ ኣለዋ። ብሰንኪ ማይ ዘየለ ኸዓ ጠምየን ዝሓደራ ስድራ ቤታት ነዚ ዝፈልጥ መንግስቲ እዩ ዘለና። ንስኻትኩም ግን ነታ ታንኪ ቆጽሊ ተኸዲና ከመይ ዝመሰለት ማዕሪጋ ባንዴራ ኣንበርቢላ ገለ መለ። ኖ፣ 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 ኖ። እዛ ታንኪ እዚኣ ናትና ኣይኮነትን። ደቀይን ደቅኹምን ከምዚ ዓይነት ክወርሱ ኸዓ ኣይነፍቅድን ኢና። ኣብዚ እውን ምስትውዓል ዘድልዮ ክህሉ ኣለዎ። ነፍሲ ወከፍ ኤርትራዊ መስተውዓል ይኹን። ካብ ክፈልጡኻ ሰብ ስምካ ዶ ካልእ ሕብሪ ኤዲት እንዳገበርካ ንዓ ስርሓያ ተትብለካ እታ ኣፕስ ኣውፅኣ ኣቢልካ ኣይትሰርሓን ኢኻ። ዋላ ካሜራ እንተዝህበካ ኦሪጂናል ከይድካ ነታ ስእሊ ከም ትደላቶ ጌርካ ኣይትስእላን ኢኻ። ነፍሲ ወከፍ ዘይፈልጥ የለን። እታ ኣፕስ ኣብ ናትካ ዳውንሎድ ጌርካሲ እንታይ ኢኻ እሞ? እንታይ ኢኻ እሞ ነዚኣ ንፉዕ ክትበሃለላ? ስለዚ ንሓደ ጅግና ተጋዳላይ ከምታ ደለዋ ዕሩቕ እዩ፣ ብዕሩቑ። ጥሙዩ፣ ብጥሙዩ ንዓኻ ሓደ መልእኽቲ ኣለዎ። እወ፣ ኣብ እምኒ እንዳበልዑ ሸሓኒ ትቕርበሎም ዲኻ? ንምንታይ ኣብ እምኒ በልዑ ኣለዉ? ኣነ ክፈልጦ ኣለኒ። ንስኻ ደይኮንካ ደቂ ደቅና ክፈልጥዎ ኣለዉ። ንምንታይ ኣብ እምኒ በልዑ ኣለዉ? ምኽንያቱ ኣብዚ ደገ ዝዓበዩ እንታይ ምበሉ? ዋይ ኣብ እምኒ በልዑ፣ ንምንታይ ኣብ ከውሒ በልዑ ምበሉ? ምኽንያቱ ጸገም ኣይፈልጡን እዮም። ነዚኣ ግን ንስኻ እንታይ ትገብራ? ዓባይ ሸሓኒ ኣምጺኻ ትቕርበላ። ከመይ ዝመሰለት ስኻ ጮማ ጌርካ ገለመለ እዞም ተጋደልቲ በልዑ ኣለዉ ከምዚ ጌርካ ትብል። እታ ስእሊ ከዓ ተመሓይሻ ጥሜትን ዕርቃን ዝነበራ ፅብቕቲ ገለመለ ጌርካ ድምቕቲ ትገብራ። ኖ። እዚ ኣነስ ድርኮ እንታይ ይበሃል? ከምኡ ጌርካ ኣይተፀብቁ። ኣብዚ እንድሕር ተለኸ እንተን ኣንስቲ ሲ ምስ ተሓፀቦ እሳተን እየን ዝመፅኣ ሓቀይ። እዎ። ንስኻ ከዓ ሕጂ እታ ኦሪጂናል ንሳ እንድሕር ኮይና እታ ኦሪጂናል ናይ ስእሊ ናትና ከዓ ኣብ ምብልሻው ኣይትዋፈሩ። እዚ ከማን ንገዛ ርእሱ ቅርሲ ስለ ዝኾነ ኣብ ቅርሳታትና ምዕቃብ። ኣብ 15 ክፍለ ዘመን ሲ ቬኔዝያ ትበሃል ኣላ ኣብ ጣልያን። ብጣዕሚ ናይ ቱሪስት ቦታ እያ፣ ብጣዕሚ ፅብቕቲ እያ። ሕጂ እዞም ወለዶ እዚኦም ሓያላት ዝነበሩ እዮም ኣብቲ ግዜ እቲ ብንግስነት ዝነበሩ። ኣቦታቶም ጀጋኑ ዝነበሩ እዮም። ኣቦታቶም ፍላስፋታት፣ እቶም ዝበዝሑ ምሁራት ናይ ዓለም ሳዊ እዮም ነይሮም። እዚኦም ኣበይ ኣለዉ እንተልኩሞም ሕጂ የለዉ። ጣልያን ኮይና እታ ዓዲ። ቬኔዝያ ምሕዳር ናይ ጣልያን ኮይኑ። ኣበይ ኣለዉ ወለዶ ናቶም? ኣብ ስኽራን፣ ኣብ ዕብዳን፣ ኣብ ናቶም ታሪክ ዘይምውራስ፣ ምብልሻው፣ በቃ ኣጥፊኦማ እታ ዓዲ ጠፊኣ። ሕጂ ንሕና ካብ ከምኡ ገጽና ከይንኸይድ ሲ ሓደራ። ምኽንያቱ ሰብ ዕዮ ናይ ኢዱ እዩ ትበልዕ። ዕዮ ኢድና ክንበልዕ እንድሕር ኮይንና ከዓ ንሕና እንታይ ክንኮን ኣለና? ፈቃራት ኤርትራውያን ክንከውን ኣለና። በቃ ንሕና ጥራይ ክንብል ኣለና። ኣነ ክትብል የብልካ። ንዝጸገመን ንዝመረረን ተሓጋጊዝና፣ ኣንነት ዝበሃል ኣጥፊእና፣ ክሕደትን ጥልመትን ጠቕላላ ኣጥፊእና፣ ሕውነታዊ ዝኾነ ኣካያይዳ፣ ነቲ ዝሓለፈ ታሪኽና ኣወራርሳ ከዓ ኢደይ ኢድና እንዳበልና፣ ነዚ ከም ናትና ስራሕና ኢልና እንድሕር ሒዝናዮ፣ ነፍሲ ወከፍ ኤርትራዊ ኣነ ዝብል ናይ ሰይጣን ስራሐይ ኣጥፋ እዩ። ኣብዚ ፌስቡክ ኩላህና ሃገራውያን ኢና። ንፉዓት ሃገራውያን ክንከውን ንኽእል፣ ሕማቓት ሃገራውያን ክንከውን ንኽእል። ጅግና ዶ፣ ጅግና ዶ፣ ዋዕሮ ዶ፣ ጅግና ዶ፣ ሄሮ ዶ፣ ገለ ዶ። እዚ ሕጂ ንገለገለ ሰብ ፍኹስ ዝበለ ርእሶም ከም ዘሄኖም ፋሕ ኣብሎ። ስርሑ ገዲፉ ኣብኣ፣ ስራሓ ገዲፋ ኣብኣ። እዎ። ምኽንያቱ ናብርኡ ገዲፉ ኣብኣ። ተጠጢሕካ ትውዕል ማለት እንታይ ማለት ጅግና ክትበሃል? ጅግና ክትበሃል። ኖ፣ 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 ኖ። ኩሉ ሃገራዊ ፈቃር ምዃኑ ናብቲ ንሕና ንገብሮ ሓልዮት ቅድም ቀዳድም ግን መሰረት ናይ ኣቦታትና። እዞም ብድሕረይ ዘለዉ ትሽዓተ ብሄራት ኣብዚ ሰቒለዮም ዘለኹ፣ ስቕ ኢለ ኣይኮንኩን ኣብኡ ኮፍ ኣቢለዮም። ነታ ኣብ ትሕቲኦም ዘላ ባንዴራ ዋናታት እዮም። ብዘይካ እዚኣ ንኤሪትራ ደም ዓጽሚ ዝኸፈለላ የለን። ልዕሊ እዚኦም ደቀባት ኣሎ ዝብል እንተሎ ኸዓ ሓደ ጠላም ጥራይ፣ ሓደ ከዳዕ ጥራይ፣ ሓደ ሓሳዊ፣ ሓደ ሰራቒ ጥራይ እዩ። ልዕሊ እዚኦም ታሪኽ ዝሰርሐ የለን ኣብ ዓለም። ልዕሊ እዚኦም እዛ ባንዴራ እዚኣ ትግብኦም ከ የለን። እዚኦም ከኣ ስጋዕ ሕጂ ዋጋ ዝኸፍሉላ ዘለዉ ሕብረተሰብ ናይ ኤርትራ እዩ። እዞም ሕብረተሰብ እዚኦም ነዚኦም ክፈሊ ዝመጽእ ወይሉ እዩ። ብዓሌት ክፍለዩ ኣይክእሉን እዮም። ብሃይማኖት ክፍለዩ ኣይክእሉን እዮም። ብደም ክፍለዩ ኣይክእሉን እዮም። ብዓጽሚ ክፍለዩ ኣይክእሉን እዮም። ብሃገራዊ መንነት ክፍለዩ ኣይክእሉን እዮም። ሰብ ሪም እዮም፣ ደቀባት እዮም፣ ጀጋኑ እዮም። ነዚኦም ናይዚኦም ጅግንነት ከኣ ብሓባር ንውረሶ። ኣብኦም ስርቂ የለን፣ ጥልመት የለን፣ ክሕደት የለን። የለን። ንሕና ኸኣ ወረስቲ ናቶም ንኹን። ሕጂ ኣነ መን እየ እንድሕር ኢለ ሓቲትያ ነፍሲ ወከፍ ኣብዚ ዘለኹም፣ ነፍሲ ወከፍ ሰብ ንነብሱ እንተሓቲትዋ ካብ ኩሉ ጌጋ ክድሕን እዩ። ኣነ መን እየ? ብግቡእ ኣነ ይጠልም ኣለኹ ድየ ታሪኽ ሃገረይን የበላሹ ኣለኹ ድየ፣ ክሕድ ኣለኹ ድየ ሰማእታተይ፣ ወይ ከዓ ህዝበይን መንግስተይን ይኸድዕ ኣለኹ ድየ፣ ወይ ብስርቂ ከፍለጥ ኣለኹ ድየ ኣብዚ ማስ ሜድያ ኮነ ኣብ ማሕበራዊ ህይወት ናተይ? ምኽንያቱ ዝሰረቑ ዓጋመ እንታይ ንገብሩ ኣለዉ ንርኢ ኣለና። ይስረቑ ኣለዉ ንብረቶም። መን ሰርቁ? ባዕሎም። ትግራዊት እደ ንትግራዊት እደ ሰረቕ እምበር ሸሓን ናይ ትግራዊት ዝሰርቕ ፍጡር የለን ኣብዚ ዓለም። ስለዚ እቲ ሓደ ጁንታ ዝነበረ መሪሕነት ወዲቑ ካልእ መሪሕነት ኣሎ። እቲ ካልእ መሪሕነት ከዓ ንመን እንታይ ከምዚ ናይ ዓሳ ማለት ዓሳ ትፈልጦ ዶ? እቲ ዳዓበየ እዩ ዝበልዖ። ኣብ ዓድዋ ደሎ ኣብ ሽረ ደሎ ኸ ከምኡ እዩ። ናይ ዓድዋ ስልጣን ተገምጢሉ ዓድዋ ዝዘርእዎ ንሕና ኢና ምሁራት፣ ንሕና ኢና ጎይቶት። እወ ሽረ ኸዓ መፂኦም ሕጂ እንታይ ገሩ? ንሕና ኢና ጎይቶት፣ ንሕና ኢና መቐለ፣ ንሕና ኢና ሸራሮ ዶ፣ ንሕና ኢና ደደቢት ጀሚሮም ሕጂ። እወ ሕጂ እዚኦም እንድሕር ንዓና መምሃሪ ተጠቒምናሎም፣ እዚ ንሕና ኸዓ እንታይ ክንገብር ኣለና? ካብዚኦም ጥራሕ ተቃወምቲ ኸማን ክንመሃር ግባኣና። ፈሽላኽ ሰብ ምዃን፣ ሓሽላኽ ሰብ ምዃን ኣብ መጨረሻ ኣፍኩም ሓዙልና ኢሎሞም ተጋሩ። ትግራዋይስ ኣፍካ ሓዝ ብለካ? ኣብዚ ካብዚ ዝኸፍእ ሞት ኣሎ? ሓሽላኻት ኤርትራውያን ከዓ ክንከውን የብልና። ታሪኽ ኣቦታትና ብግቡእ ክዕቀብ ኣሎ። ናይ ብሓቂ ከም ታሪኽ ኣቦታትና ታሪኽ ኣሎ ዝብለኒ ሰብ ኣነ መፅሓፍ ኣምፃለይ እንተ ዝብሎ ግን ዝዛረብ መፅሓፍ ክኸውን ኣሎ። ኣነ ዝኾነ ኤርትራዊ ታሪኽ ኣበይ ኣሎ መፅሓፍ ኣቕርበለይ እንተ ዝብሎ ኣየር ትኬት ቆሪፀ ጥራሕ እየ ድኸይድ። መፅሓፍ ኣየድልየኒ። ኣብ ቤተ መዘከር ወሲደ ነዛ ኣብ እምኒ ዝበልዑላ ዘለዉ ስእሊ እንድሕር ኣሪአዮ ሓደ ዓቢ መፅሓፍ እዩ ኣንብባ ብሎ። ክዳን ደይብሎም ኣለዉ፣ ተቐደደ በዚቶም ገለ መለ። ንዕኦም የሪኦም ታሪኽ ናይ ኤርትራ። እዚ ኩሉ ጅግንነት እንድሕር ፈንቅል ወስዶ። ክሳድ ዓሽርም ወስዶ። እንታይ ገዲስኒ? ናቕፋ ፊደል ፐ ወስዶ። እወ። ኣብ ኩሉ እንተኸይደ ታሪኽ ኣብኡ ኣሎ ኣነ ክነግር። ምኽንያቱ ታሪኽ ኣቦታተይ ብእዝነይ ጥራይ ኣይኮንኩን፣ ብዓይነይ ኣነ ዝርኢ። ብዓይነይ እንድሕር ዝርኢ ኮይነ፣ ብዓይንኻ ከዓ ንሓደ ተሪኦ። ብዓይኑ ዘርእየካ ታሪኽ የለን። ቪየትናምን ኣሜሪካን ገጢመን መን ስዒራ? ቪየትናም። መጽሓፍ ናይ ኣሜሪካ ኣንብብ። ኣሜሪካ ከም ዝሰዓሩ ሕጂ ተጻሒፉ ኣሎ። እዚ ታሪኽ ናይ ዓለም። ኣሜሪካውያን ዲሞክራሲ ድብል ንዓለም ሙሉእ የውሪላ። ዲሞክራሲ ኣሎ ድዩ ኣብ ኣሜሪካ? እንታይ ክገብሩ ኣለዉ ሕጂ ሪኦሞ? ዲሞክራሲ ኣሎ። ዲሞክራሲ ዝበሃል ኣብ ዓለም ኣሎ። ንሳቶም ግን እንታይ ንዓሻ እዚ ዲሞክራሲ፣ እስኻ ከምዚኻ፣ እስኻ ከምዚኻ። ነፍሲ ወከፍ ሰብ ኣብ ዓለም ሓደ ሰብ ብሉጽ ሰብ እንተኾይኑ ዲሞክራሲ ምስኡ ኣሎ። ብውልቂ ናጽነት ከዓ ምስኡ ኣሎ። ናጽነት ደቂ ሰባት ከይሓለኻ ናጽነት ሃገር ኣይትደልን ኢኻ። ዲሞክራሲ ደቂ ሰባት ከይሓለኻ ዲሞክራሲ ናይ ሃገር ኣይትደልን ኢኻ። ዋላ ኣናጻጺርኩም ሓዝዎ። ኣብ ጅባ ምልእቲ ኣነ እየ እትየ፣ ኣነ ናጽነት እደሊ ኣለኹ እንተኢለ፣ ወይ ዲሞክራሲ እደሊ ኣለኹ እንተኢለ፣ ኣነ ዲሞክራሲያዊ እየ እንተኢለ፣ ኣነ ኸዓ ናይ ናጽነት ሃገር እየ እንተኢለኩም ሕጂ፣ ምልእተሲ፣ ጅባ ናይ ምልእተ እንታይ ክገብር እየ ኢደ እትየ? ዲሞክራሲ ይብሉኻ፣ ዲሞክራሲ ኣብ ዓዲ ሰብ ከይዶም ኢዳዎም እንዳዋጣወጡ ዲሞክራሲ ኢሎም ይዛረቡ። ዲሞክራሲ ይኩን እዚኦም። ናጽነት ኢሎም ይዛረቡ፣ ናጽነት ዓድና፣ ናጽነት ናይ ደቂ ሰብ እንዳዘረጉ ናጽነት የለን። ናጽነትን ዲሞክራስን ካብ መን እዩ? ካባኻ እዩ ዝብገስ። ዋላ ነፍሲ ወከፍ ብጽፍፍ ዝበለት ኣብታ ትነብሩላ ገዛ ሙዚቃ ዓው ኣብሉ። ናጽነተይ ዲሞክራሲ ይበሉ። ካብ ሰዓት ሕላፍ ንዓኻ ሕጂ ብሕጊ ድሓቱኻ ኣለዉ። ናጽነት ናትካ ኣይኮነን እዚ። ናጽነት ናይቶም ጎረቤትካ ሓሉ። ሰብ ደቂሱ ኣሎ ንስራሕ ድኸይድ። ዲሞክራሲ ኣሎ። ዲሞክራሲ ናይቶም ኣብኡ ዘለዉ ዝቕመጡ ሓሉ። ምኽንያቱ ንሳቶም ዘዕርፉሉ ግዜ ስለ ዝኾነ። ኣነ ሄኖክ እየ ጥራሕ ነብሰይ ክኸይድ እየ ኣብ ጽርግያ እንድሕር ኢለ ኣብ ዓዲ እንግሊዝ ኣብ ኣሜሪካ፣ ኖ። ናጽነት ናይ ደቂ ሰባት ክሕሉ ኣለኒ ቅድም። ብሕብረተሰብ ብባህሊ ክኽሰስ እየ። ፖሊስ መጺኡ ክሕዘኒ። ሕጂ እቲ ፖሊስ ስለምንታይ ሒዝኒ ይብላ ኣነ? ሕጊ ስለ ዝኾነ። ምኽንያቱ ባህሊ ዘፍርስ ስለ ዘለኹ፣ ባህሊ ከዓ ኣነ የባላሹ ስለ ዘለኹ፣ ነቲ ሕብረተሰብ እውን ሕማቕ ኣርኣያ ክኸውን ስለ ዘለኹ፣ ፖሊስ መጺኡ ሒዘኒ። ስለዚ ፖሊስ እንታይ ማለት እዩ? ሕጊ ማለት እዩ። ሰብ ዘየቕልብሉ ትራፊክ ኣሎ። ትራፊክ ሴማፎሮ ተወሊዑ ኣሎ። ሴማፎሮ ግበር ኣይትግበር ኣይኮነን ዝብለካ። ከምዚ ኮይኑ ኣሎ እዩ ዝብለካ። ሴማፎሮ ቀይሕ ተወሊዑ ኣሎ እዩ ዝብለካ። ቀይሕ ይኹን ኣይኹን ጥሒሰዮ ከይደ ተልካ ኣብኣ ትረኽባ። ዋ። ስለዚ ካባኻ እዩ ዝብገስ። ናጽነት ናይ ደቂ ሰባት እንድሕር ዘይትፈልጥ ኮንካ፣ ዲሞክራሲ ናይ ደቂ ሰባት እንድሕር ዘይትሕሉ ኮንካ፣ ዲሞክራሲ ዝበሃል የለን። ሕጂ ኸዓ ኣብ ማሕበራዊ ህይወት ናትና ዲሞክራሲ ማለት ካባኻ እዩ ዝብገስ። ሕጊ እንድሕር ክንብል ኮይንና ኸዓ ከም ሕጊ ትራፊክ ጌርካ ተጠቐመሉ። ኣብ ሓንጎልካ ኩሉ ምዝጉብ እዩ። ቀዳምነት ነዚ የማንካ ደሎ እንድሕር ኮይና ቀዳምነት ሕጊ እዩ። እንተ ኸይድካ ንዓኣ ድምልከት ኣሎ ኣብኣ ትጋጮ። ፖሊስ መጸካ 100,000 ንስኻ ትኸፍሎ ከይፈተኻ በናፊጥ። ሕጊ። ስለዚ ሕጂ ዲሞክራሲ ናተይ ኢልካ ብኡ ትኸይድ ኢኻ። ኣብ ሮቶንዳ ኣሎ እንድሕር ሪእኹሞ ኮንኩም ሕጂ ኣብ ሮቶንዳ እንድሕር ከይድካ እንታይ ኢኻ ትገብር? ቀዳምነት ንጸጋምካ ዘሎ እንድሕር ክትህቦ ኮንካ እቲ ብየማንካ ዘሎ መጺኡ ንስኻ ኣኽላ ኢልካ እንድሕር ከይድካ እሱ እንድሕር ተሃሪሙ ዋላ ጭፍልቕ ትበል እታ ናቱ ንስኻ ትኸፍላ። ሕጊ መሰል ዝበሃል የለን ኣብ ሕጊ። ዲሞክራሲ ሙሉእ ዝበሃል የለን ኣብ ዓለም። ካባኻ እዩ ዝጅመር። ኣብ ሃይወይ ካብ 80 ንላዕሊ ኺድ፣ 30 ትኸይድ ዲኻ? ሕጊ ሕተተካ እዩ። ሕጊ ይኩን። ስለዚ ካባኻ ኢኻ ትጅምር ኩሉ ግበሮ። ተዘይጌርካዮ ግን ትሕተተሉ ኢኻ። መብዛሕትኡ ኣብ ዲሞክራስን ኣብ ናጽነትን ኣብዚ ጽርግያ ዕድሚኦም ምሉእ ዝባኸኑ መንእሰያት ክትርኢ ከለኻ ኣይፈልጥዎን እዮም ትርጉሙ። ናጽነት ካባይ እዩ ዝጅምር። ናጽነት ኣነ ጽርግያ ጽርግያ ከይደ ጸርፊ ሰብ ክጸርፍ መሰል የብለይን። ግቡእን ሓላፍነት የብለይን። ዲሞክራሲ እንዳበልኩ ኣነ ዲሞክራሲ ዘይፈልጥ፣ ናይ ደቂ ሰባት ዲሞክራሲ፣ ናይ ደቂ ሰባት ናጽነት እንድሕር ዘይሓለኹ፣ ዋላ ንሰብ ክትጸርፍ መሰል የብልካ። ዲክታተር ዶ፣ ዲክታተር ዶ፣ በላዒ ሰብ ዶ፣ ሓራዲ ሰብ፣ ቅድም ንስኻ መሰልን ዲሞክራስን ፍለጥ። ቅድም ንስኻ ንደቂ ሰባት መሰል ግበረሎም። ስለዚ ነፍሲ ወከፍ ኣብ ዓለም እንታይ እዩ ደሎ እንድሕር ኢልና፣ ሕጊ ትራፊክ ኣሎ። ሴማፎሮ ጌርኩም ውሰድዎ። ኣብ ዓለምኩም እዩ። ዲሞክራሲ ኣሎ፣ ናጽነት ኣሎ። ኖ፣ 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 ካባኻ። ዓለም እንታይ እያ ትጥቀም ተልኩማ? ሕጊ ሴማፎሮ እያ ትጥቀም። ሕጊ ትራፊክ እያ ትጥቀም። ግበር ኣይትግበር ተጌርካ ኸዓ እውን ብእግርኻ ሒዘካኒ ሴማፎሮ። እንተኸይድካ ግን ደጋጠመካ ሓደጋ ግን ተሓታቲ ባዕልኻ ኢኻ። እዚኣ ምዃና ነፍሲ ወከፍ ኤርትራዊ ኣብ ሓንጎሉ እንተገይርዋ፣ ናጽነት ኣየድልዮ፣ ዲሞክራሲ ኣየድልዮ፣ ዲሞክራሲ እንታይ ምዃኑ ምፍላጥ ኣየገድሶ፣ ናጽነት እንታይ ምዃኑ ምፍላጥ ኣየገድሶ፣ ፈሊጥዋ ኣሎ። ሓደ ኣውቲስታ ብቑዕ እንድሕር ኮይኑ፣ ኣብ ሓንጎል እዩ ድሕዞ እምበር፣ ስለ ዝተምሃርካዮ እንዳንበብካ ትኸይድ፣ ኣብ ሓንጎልካ ኢኻ ትሕዞ። ኣብዚ ቅድሜኻ ዘሎ፣ እንዳዕለልካ ከለኻ ክንደይ ተጻሒፉ ከም ዘሎ ኣብ ሓንጎልካ ሴፍ ጌርካ ኢኻ። 50። 50 ክትረግጽ ኣለካ፣ ካብኡ ተሓሊፍካ ኢኻ፣ ካልእ ዕዳ ኣላ፣ ካሜራ ኣሎ። ስለዚ ዓለም ከምኡ ጌርና እንተወሲድናዮ፣ እቲ ዝቐለለ መረዳእታ ክኾነና እዚ እዩ። ስለዚ ንሕና ኸ ኩሉ ክብርታት ኣሕዋትና እንተሓሊና፣ ክብርታት ሃገርና እንተሓሊና፣ እንድሕር ኣብ ስርቅን ክድዓትን እንተዘይተዋፊርና፣ ነፍሲ ወከፍ ሰብ ብፁእ ኮይኑ ይነብር ኣሎ። ብፁእ እንድሕር ኮይኑ ኸ ፍረ ዕዮ እዩ ድበልዕ። ስለዚ ሕጂ ፍረ ዕዮና ኣየናይ እዩ? ቅንዕና እንድሕር ኮይኑ ብቕንዕና፣ እንድሕር ጥልመትን ክሕደትን እንተኾይኑ ኸ ክንጠፍእ ኢና ኣብ መጨረሻ። እወ፣ ጥልመት እንድሕር ኮይኑ፣ ክድዓት እንተኾይኑ፣ ዘይናትካ ምምናይ እንድሕር ኮይኑ ኣብ መጨረሻ ሒዝካ ይጠፍእ። ስለዚ ሓደራ፣ ብፍላይ ኣነ ኣብ ናይ ስነ ጥበባውያንና ወይ ከዓ ኣብ ኣተዓቃቕባ ታሪኽና፣ ቅርሲ ናትና ኩሉ፣ ዋላ ስእልታት ናትና፣ እዎ፣ ስእልታት ናትና። ካልእ ንእግሪ መገደይ ሓበሬታታት ኣብ ምሃብ። ንስኻስ ወናኒ ኤሪ ቲቪ ትኸውን ባዕልኻ። ገለገሌኹም ዘለኹም ሕፍር ኣይትብሉን ኢኹም። ምዃን ዓሻ እኮ ኣይሓፍርን እዩ፣ ጽሉል እኮ ኣይሓፍርን እዩ። ሕሉፍ ኤርትራዊ ክትከውንሲ ካብቲ ኣብ ኤርትራ ዘሎ ንላዕሊ መንግስቲ ጌርካ ተዛረብ። ኣበይ እዩ ዘሎ እቲ መንግስቲ? ናብዚ ፌስቡክ ድዩ ዘሎ? ኣብ ኤርትራ ሎማዓንቲ ከምዚ ተገይሩ፣ ኣብ ኤርትራ ሎማዓንቲ ከምዚ ተፈጺሙ፣ ኣብ ኤርትራ ከምዚ ተገይሩ፣ ኣብ ኤርትራ ከምዚ ግዋ። ኣብ ኤርትራ ዶ ዜና የለን? ጋዜጠኛታት ኩሉ ሓዊ ሓዊ ድጨኑ ቀረፍረፍ ይብሉ። ሜድያ የለን፣ ዳሎ እምበር ሓዊ ሓዊ ድጨኑ። መንግስቲ የዋ፣ መንግስቲ ጥራሕ ድያ? ኣብዚ ባዕልኹም መንግስቲ ምእዋጅ ከዓ ሓደራኹም። ንሕና መመላእታ ጥራይ ምዃንና ንእመነሉ። መመላእታ። ንኣብነት ሓደ ኒውስ እንድሕር መጺኡ ካብ ኤርትራ፣ እዎ፣ ንዕኡ ክነባዝሖ ንኽእል ኢና። ዘይፈለጠ ሰብ ስለ ዘሎ ክተባዝሖ ትኽእል ኢኻ። ህዝቢ መንግስቲ ኤርትራ ዘይተዛረበሉ፣ ብመንግስቲ ኤርትራ ብማስ ሚድያ ዘይተዘርግሐ ግን ባዕልኻ። ሕጂ ድመጸና ካብ ኣስመራ ብሉኻ። ወሕጂ ድመጸና ካብ ኣስመራ። ሕጂ ድመጸና ካብ ኣዲስ ኣበባ ብሉኻ። ካብ ኣዲስ ኣበባ ድመጸ እንተመጸ፣ ካብ ኣስመራ ድመጸ ዋናታት ኣለዉ። ከምዞም ሰበር ናይ ኣምሓርኛ ዲኹም ሰበር ዜና፣ ሰበር ዜና፣ ሰበር ዜና፣ ሰበር እንታይ እዩ እዚ? ዩቱብካን ተፈላጥነት ናትካን ከዕቢ ተዘይኮይኑ ድምልኮተ ኣካል ኣሎ። ብሕጊ እንድሕር ትምእዘዝ ኮንካ ቅድም ናይ ሕግታት ኣኽብር። ካልእ ንሕና ብዙሕ ነገር ንጥቀመሉ ኣሎ። ዩኒቨርሲቲ እዩ ዩቱብ፣ ዩኒቨርሲቲ እዩ ጎጉል፣ ድሌትካ ኢኻ ትገብር። ክንመሃር ኣለና፣ ነንሕድሕድና ኸ ክንተሓጋገዝ ኣለና እንዳበልኩ ንሕና ሕጂ እንታይ ኢና ንበልዕ? ፍረ ዕዮና ኢና ንበልዕ። እንታይ ኢና ንዓዪ? ክድዓትን ጥልመትን፣ ስርቅን ዘይናትካ ምምናይ ወይ በዳሊ እንድሕር ትኾን ኮንካ፣ ከምዛ ወያነ ዝዘርእዋ ዘለዉ ንዓኻ፣ ከምዛ ተቃወምቲ ረኺቦማ ዘለዉ የድሕንካ። ኣፍኩም ሓዙልና፣ ኣይትሕግዙናን ኢኹም፣ ካብዚኣ ትኸፍእ ኣላ። ስለዚ ካብዚ የድሕነና እሞ ንሕና ኸዓ መምሃሪ ንጠቐመሉ። ልዕሊ መንግስቲ ኤርትራን ሃገረ ኤርትራን ካልእ ህይወት ከም ዘይብልካ እመን። ልዕሊ ታሪኽ ኤርትራን ሃገራዊ ድሕነት ኤርትራን ኣብ ዓለም ንምሉእ ናጽነትን ዲሞክራስን ከም ዘየለ እመን። ልዕሊ መንግስቲ ኤርትራ ንህዝቡን ሃገሩን ዘፍቅር ኣብ ዓለም ከም ዘየለ ኣብ ሓንጎልካ ኣእትዎ። ዋላ እንተ ትደሊ ንዓይ ክትእምነኒ ትኽእል። ዋላ እዚ ሓደ ኢደይ፣ እዚ ሓደ እግረይ ቆሪጽካ ከተረድኣኒ ከተምጻለይ እውን ኣይትኽእልን። ስለዚ መንግስትና ንነዊሕ ዝጥምት፣ ምእንቲ ሎቕመጽመጽ ሃገርን ህዝብን ኣሕሊፉ ዘይህብ፣ ንልእላውነቱ ዕድመ ንእስነቱን መስዋእቲ ህይወቱ ዝኸፍል፣ ንህዝቡ ኸኣ ለይትን ቀትርን ከም ቅርኒብ ዓይኑ ዝሕሉ እዩ። ኮቪድ ካብ ድመጽእ ዓለም እንታይ ትገብር ኣላ? ሰለስተ ኤርትራውያን ጥራሕ መይቶም ኣለዉ ኣብዚ ሓሙሽተ ሽዱሽተ ወርሒ። መሪሕነት ህዝባዊ ግንባር ገና ኣብ ሰማይ ከሎ ስለ ዝመንጠሎ ጥራይ። እዚ ከኣ ሓደ ካብቲ ሓላይ ህዝቢ ድብል፣ ንህዝቢ ይሓልን ይብለካ። ግምጥል ኢሎም ከኣ ህዝቢ ዓጽዎም ፋሕ ደይብሎ ደይፍኖ። እዚ ሕጂ ንሕና ደይነፈለጥናዮ ነገር ስለ ዘሎ እዩ። ዝኾነ ናይ ሎሚ ምሸት መደብና መደብ ወዲ ሰብ ፍረ ዕዩ እዩ ድበልዕ ወይ ፍረ ኢዱ እዩ። እንታይ እዩ ዕዮና? ፍረ ጻማና እንታይ እዩ? ካብ ዕዮ ናትና እዩ፣ ካብ ኣተሓሳስባ ናትና እዩ፣ ካብቲ ሰናይ ግብርታት ናትና እዩ። ስለዚ ጽቡቕ ንግበር፣ ንመን ንማንም ዘይኮነ፣ ጽቡቕ ንሕብረተሰብና፣ ጽቡቕ ነንሕድሕድና፣ ጽቡቕ ንሃገርና፣ ጽቡቕ ንመንግስትና ንመነ፣ ኣብ ዕዮ ከኣ ንዋፈር። ሕጂ ዝደለናዮ ዘመን ንሕና ከምቲ መራሒና ዝበሎ ዓለም ትህወኸሉ ንሕና ንረግኣሉ። እወ፣ ረጊእና እንዲና በት ትብል ሄኖክ ሰዓት 6 ምስ ደቀሰ ናይ ምሸት ሕጂ ክገድፈኩም እዩ። ሰዓት 6 ንግሆ ትስኣን። እንታይ ኣለኒ ደጨንቕ? ተጨነቕናይ 10 ዓመት እኸለና። 10 ዓመት ጎየናዮ ምስ ሓሰውቲ ይኸለና። 10 ዓመት ስድራ ቤትና እናበኸዩ ደደዊልና ብኽያት ዝሰማዕና ይኸለና። እቶም ዝዘርእዎ ሕጂ ክዓጽድዎ እዮም። ስለዚ ንሕና ንክንዘርእ እንተኮይንና እንታይ ኢና ንመስል እሞ ኣብቲ ሕቶ ንዓኹም፣ እቲ መልሲ ከዓ ንዓኹም። ከመይ ክንከውን ከም ንደሊ ከዓ ነፍሲ ወከፍ ሰብ እዩ። እንታይ ዕዮ ክትሰርሕ ኣለካ፣ እንታይ ክትክፈል ኣለካ ከዓ ንዓና ኣይጠፍኣናን እሞ ንለባም ኣምተሉ ንዓሻ ከዓ ደርጓሓሉ ኢሎሞ። እቲ ክንደይናይ ከይፈልጦ እቲ ክንደይናይ ከይስሕቶ እዩ እሞ ለባማት ደቂ ለባማት ኢኹም። ንዓኹም እምት እንተቢለልኩም ባዕልኹም ኣስፋሕ ኣቢልኩም እቲ ዝጸበቐ ግበርዎ። ስለዚ ጽን ኢልኩም ዝሰማዕኹምኒ ኣዝየ ኣመስግነኩም፣ ኣዝየ ከዓ ኣኽብረኩም፣ ኣዝየ ከዓ ኣፈትወኩም። ሕጂ ንጽድቂ ኣይኮነን። ስለምንታይ እየ ዝፈትወኩም? ክትፈትዉኒ። ስለምንታይ እየ ዘኽብረኩም? ክተኽብሩኒ። ስለምንታይ እየ ዝሓልየልኩም? ክትሓልዩለይ። ስለምንታይ እየ ዝናፍቐኩም? መታን ክትናፍቑኒ። ሕጂ ናትና ኩሉ ግዜ ሄኖግ ኣይኣተኻን ኣይኣተኻን፣ ደሓን ዲኻ ደሓን ዲኻ፣ እወ ሓቅኹም፣ ኣነ ከዓ ከምኡ እንድየ። ግን ኣነ ሓደ ሓደ ግዜ እንታይ ድብል ኣለኒ ኩሉ ግዜ ነዞም ሓደ ሓደ ጀምዓ ክንዳወል ክንፀሓፍ ከለና፣ ባእታ ነዞም ወያነ ሰላም ዘይትብዎም ኣታ ክንደይ ትጭክን እዮም። ኣነ እዚ ቀደም ዝገደፍኩሎም ኣነ ዳ ካባኻሲ ኣነ ጨኪነ ድብሉ ኣለዎ። ኣነ ዋና ሓይሽ መይቶም ከለውስ ገዲፍ እየ ከማን። መይቶም እዮም እንታይ እሞ ኣብ ሳንዱቕ ደኣ ተወስታ ክዛረብሉ። ስብሓት ተኣሲሩ ስብሓት ተታሒዙ ቀደም ተታሒዞም ድሕሪ ገይም እዩ ዘፈር ተወዲኡ። ድሕሪ ጁንታ ንበረኻ ምውፃእ መኪና ገዲፍካ ሰበይትኻ ገዲፍካ ምህዳም ተወዲኡ። ስለዚ ኣነ ድሕሽ ሓቀይ ካባኹም ይኸውን እዩ። ሕጂ ከዓ ነይረ ነይረ ንምንታይ ድኣቱ ቁሩብ ንዓና ትጠቕመና፣ ቁሩብ ከዓ ንዓና ድሕሸና። ድሓር ኩሉ ግዜ እንታይ እዩ ተኣምነሉ ኢልካ ቅስን ሕደር እዩ። መሊኦም ከዓ ኣለውና፣ እዚ ሚድያና ከዓ በዚሑ እዩ። ጥራይ ነፋቐረሉ፣ ሕድሕድ ንተሓጋገዘሉ እምበር መሊኡ እዩ። ኣነ እንተዚኣትየ ካልኦት ኤርትራውያን ኣለዉ፣ ካልኦት ገለ ኣለዉ፣ ጥራይ ንሕና ንጠቐመሉ። ስለዚ ርሑስ ሓድሽ ዓመት፣ ርሑስ ኣውደ ዓመት ዕለተ ልደተ ክርስቶስ ንኩሉ ህዝቢ ኤሪትራ። እዚ ዓመት እዚ ዓመተ እንታይ እዩ? ዓመተ ቅሳነትን ጥዕናን ሰላም፣ ልዕሊ ኩሉ ጥዕና። ነፍሲ ወከፍ ኤርትራዊ ጥዕና ተመስገን ክንብል ኣለና። ሰላምና ክነውሕስ ኣለና። ሰላምና ከዓ እግዚኣብሔር ሂብና እሞ ነቲ ዝሃበና ግን ንጠቐመሉ። ናይ ብሓቂ ንዓና ንኤርትራውያን ሰማይን ምድርን ዝፈጠረ ኣላህ ኣምላኽ ንዓና ዝሃበ የለን። ኣጠቓቕማ ጥራሕ ተዘይክኢልና ተዘይከስሒትና ንዓና ዝሃበ የለን። በቲ ኣናባብራ ናትና ጥራይ ንመስገን፣ ተመስገን ጥራሕ። ሰብ በቲ ዘሎ እንድሕር ተመስገን ኮይኑ ካልእ ከዓ ዘይፈለጦ ኣለዎ። ስለዚ ኣጆና ኣይንሕመቕ። እምበዓር ሕጂ ከም ትወትሩ ክብርን ሞገስን ንመን ንመን ክንገብራ ኢና? ነቶም ለይትን ቀትርን ደኺምና ከይበሉ ነዛ ሃገር ለይትን ቀትርን ከርተት ዝብሉ ዘለዉ ሓይልታት ምክልኻል ኤርትራ ኹም። ነቶም ምንኣሶም ዝኾኑ ስንኩላትና ከዓ ይኹን እሞ ሰሰናዩ ሏም ለይቲ ኣብ ዝመፅእ ዘሎ ፕሮግራም የራኽበና። የቐንየለይ። ወትሩ ዓወት ንሓፋሽ።